بحسب بجنكي عبدك اللخيك نلعل ورقي تبلي عندي بحسب بجنكي عبوي كل خاك نلعل ورقي عنا تسديدي عب عديس كوينة نعقوم كذكر كعبالا خوينة نعقوم كذكر عب سعود خوينة نعقوم كذكر عب لبيا خوينة نعقوم كذكر نفقوت كوري إيروبا خوينة نعقوم كذكر إسرائيل خوينة نعقوم كذكر كندا خوينة نعقوم كذكر أمريكا خوينة نعقوم كذكر نفقوت حلم تعيتي دلي عدي عتشدت زلو ودي تعيتي دلي عبوي عتشدت زلو ودي نتكلم عدي حوسي بلي عسي نتكلم عبوي حوس بلنا دكي نتكلم عبوي نتكلم عدي يمزون اللو دكي نتكلم عبوي نتكلم عدي عبز حداس عمد متي عنس لس عدي حتتني تشاسلني ملاكي عبز حداس عمد متي عنس لس عدي حتتني تشاسلني ملاكي سلام تخطاتلتنا نايز channel كما يتقونوا سناي كتكونوا ناي وترو تمنيتنان بحقنانيو لومون كم وترو أقداسن وانا وانت حستوتات حيزنا لكم متينا لنا كسام موداتا نايز مدى مسانا كتصنحو بخبر نقدمكم مجمزا نايزو منسيات حواتنا درف غلق زي حنقولي تسرق أنتا درفي ناي بحكت أنتيا حساب لبخم يسمرو لكم يلكم مريقكم ممحلف نزومنا أشتم في اللاي بزخونه ناي لومي أزيو أقداسي حبريتاينا زيناينا حيزنا متينا زلنا ولا مجنان ونزود لي يكون انت نقرا دارك almost these things are becoming very serious things غزل we're talking about here is the United States going to war with NATO, the United States going to war with Europe. I kind of can't believe that I'm going to talk to you about the consequences of invading. He is hiking the Pentagon budget from 1 trillion to 1.5 trillion. Just announced that. Why? Well, it's hard to know without asking him. He'll explain. But big picture, obviously, that's the kind of budget that a country that anticipates a global or regional war has for its military. There's no other reason to do that. That's not a... كم تريود لهم أمريكاويان ميدياتات علمنا أمريكا كاب حج زلاتو نابز قدد كوينة تخيط كم زلا ملكتي وهبنا له نابلو نهزب أمريكا كان نغاقحو ويون كزخاخرو يبقسوا له قال يوم دقفتنا دونالد ترامب يوم قال يوم ما اوبوزيت بوليتيكانات يوم سلازي امريكا قبل فنزويلا زغبرتو ويناب كال زغبرتو تراي زي كونه ات غداي كاب سبات زغمتو زلو نلعلي ناب كال زيت دليم عبالك خيط كم زخل زغمتو بزحفتيو دونالد ترامب ابزقربا ناي وتهدراو باجيت ناتو كاب كباب 800 بليون ناب 1 تريليون هذا يبو خبك 1 تريليون اخو لا يكونن 1.5 تريليون كونا له باجتنا بمبال حتيتلو كمز تاك كارلسون زبلو زلو دما كمز عينت باجت كتحتت كلغا نسلام وين نمعبالك كمزي يكون فلوس يلو عبو كوينات يصبا يحسب سلا زلو يلو إذا عبو كوينات مسمني كخون nobody knows زي كمز عينت هدينا أمريكا حدش نقرا يكون كنبل نغلينا جن بزحت سبات يوم نزل نقر زي زكاة الوزلو أتقبروا زغلو كنا كل أمس يروبا كون كم زغل لما قمتها A larger question. What is happening to the world order? Is it being ripped apart? Is it being reshaped? Or is this just a phase? What's happening now is not unprecedented. World powers have always disregarded international law. The difference? How Donald Trump is phrasing it.
There is no pretense of following the law. There is no excuse for justification. Trump is owning his violations and recklessness. Look at his recent comments. እንታይ ዝበሃል ዘሎ መሲልኩም ዶናልድ ትራምፕ እዚ ኢንተርናሽናል ሎው ዩናይትድ ኔሽንስ ወይ እውን ሩልስ ቤዝድ ወርልድ ገለዶ ድብልዎ ዝነበሩ ምሳይ ከይድኒ ኢሉ ብግልፂ ተዛሪቡ ኣሎ ኣሜሪካ ዝኾነ ይኹን ኢንተርናሽናል ሎው ዝበሃል የለን ኣብ ኣሜሪካ ዳሓን ስምዕዎ ካብ ዘረቡ ማለት ቅድሚ ሕጂ እውን ኣይነበረን እንዲ ግን ከምዚ ጌርካ ብግልፂ ተዘሪቡ ግን ኣይፈልጥን እዩ in an interview. I don't need international law. I'm not looking to hurt people. Yeah, there is one thing, my own morality. ከም ትሪእዎ ዘለኹም ኣነ ኢንተርናሽናል ሎው ዝበሃል ኣየድልየንን እዩ ዝብል ዘሎ እንታይ ኢንተርናሽናል ሎው ዝበሃል ምክንያቱ ኣነ ሰባት ክብድል ኣይደልን እየ ዘለኹ እዚ እቲ there is one thing ኣብ ንዓይ ዝኽልክለኒ ሓደ ኣሎ ናተይ ሞራሊቲ ኦ ማይ ጋድ ናትካ ሞራሊቲ ዳ እሞ ብናትካ ሞራል እንድሕሪ ኮይኑ ዳ ጠፊና ናትካ ሞራል ዳ እሞ እምበር ዶ እቶም ሞራል ትበሃል ካብ ነፍሱላ ያ ንዶናልድ ትራምፕ ከቢድ እዩ ብጀካ ረብሓናቱን ብጀካ ኣታውናቱን ካልእ ዝግድሶ ኣይኮነን ሰብ እዚ ስፔሻሊ እታ ሞራልቲ ናቱ ኣብ ፀለምቲ ክትበፅሕ ከላ ጠቕላላ የላን ዝጠፍአት እያ ፀሊም ትፈቱ ዶናልድ ትራምፕ ደራፋይ እንድሕሪ ኮይኑ ሃብታም እንተኮይኑ ምናልባት ዝድግፎካ እንተኮይኑ ዶናልድ ትራምፕ ዝጣቅዕ እንተኮይኑ ጥራይ ካብ ወፃኢ ድኻን ፀሊምን ቫይረስ ኮይኑ ዝስምዖ ንዶናልድ ትራምፕ ሶሪ ኣብ ሕማቅ ክስማዓኩም የብሉን ድኻን ፀሊምን ንዶናልድ ትራምፕ ንደገፍቱ ድማ ዝገደደ ልክዕ ከምዚ ሕማም ኮይኖም እዮም ዝስምዕዎ ብቃሉ ድማ እቲ ንሶማላውያን ዝብሎ ዘሎ ዳርጋ ንዝበፅሑ ኣፍሪቃውያን ዝብሎ እዩ ቅድሚ ንሶማላውያን ጓሓፍ ምባል እኮ ንኣፍሪካ ዓይኒ ምድሪ ኢልዋ ነይሩ ሽቃቅ ኢልዋ ነይሩ ሺትሆል ካንትሪስ ኢልዋ ነይሩ ስለዚ እቲ ዶናልድ ትራምፕ ኣብ ልዕሊ ሞራሊቲ ናይ ዶናልድ ትራምፕ ብኡ እንድሕሪ ኮይና ዓለም ክትግዛእ ደን መቸም ከኣሜሪካ ፅቡቅ ነገር ብዙሕ ኣይፅበን ዲኻ ግን ከምዚ ዓይነት ብግልፂ ንዓለምና ነቲ እቲ ሕጊ ዓለም ዝበሃል ንዶናልድ ትራምፕ ንኣሜሪካ ዝያዳ ስለ ዘገልግላ እዩ ዝፍቶ ነይሩ ቅድም ዝኾነ ነገር ክትገብር ትደልያ ሕጊ ዓለም ይጥበቃ ይሕሉ ኣለኹ ስለትብል ብዙሓት ሃገራት ዓለም ኣብ ጎኒ ኣሜሪካ ደው ይብሉ ንዲሞክራሲ ንሕልለና ክብሉ ከለዉ ተመሳሳሊ ኣብዚ እዋን እዚ ግን እቲ ዝጥቀምሉ ዝነበሩ ታክቲክ ስለ ደየርብሖም ዘሎ ጠቕላላ ክጉሕፍዎ ይደልዩ ኣለዉ ወልሲ ውፅኢት ናይዚ ናበይ ገፁ ክኸይድ ይኽእል ምክንያቱ እቲ ኢንተርናሽናል ሎው ብብዙሕ መንገዲ ነቲ ሕልምታት ናይ ዶናልድ ትራምፕ ይኸልፎ ስለ ዘሎ እዩ ዝቐትሎ ዘሎ ካብ ቀፂልና ድመፀና ግን ከቢድ ይክኸውን እዩ ዝበሃል My own mind. It's the only thing that can stop me. So Trump says international law cannot restrict him. Then what can? His own morality, according to Donald Trump. This is a man who's been convicted of financial fraud. He tried to steal an election that he lost. I don't think his morality should be a benchmark for anything. Having said that, this is the new reality. If Trump wants Venezuela's oil, he will take it. If Trump wants Greenland, he will take it. Some leaders have criticized this new equation, like French President Emmanuel Macron. ከም ንሪኦ ዘለና ብሓፈሻ ዶናልድ ትራምፕ ዝብሎ ዘሎ ብሞራል ናይ ዶናልድ ትራምፕ እንተኮይኑ በኺርና ማለት እያ ትብለላ እቲ ክውንነት ኣብ ዓለም ክትሪኦ ከለካ ግን ዶናልድ ትራምፕ ነዳዲ ናይ ቬኔዙዌላ እንተደልይዎ ብዝደለየ መንገዲ ወስዶ ግሪንላንድ እንተደልይዋ ድማ ክወስዳ እዩ ስለዚ ዓለም ለኻዊ ሕጊ ዶ ዋላስ ገለመለ ኢልካ ንዶናልድ ትራምፕ ጠጠው ምባል ኣይከኣልን እዩ ንኣብነት እዛ ጉዳይ ናይ ግሪንላንድ ብዙሓት ሰባት መናውራ ክገብር ስለ ዝደለየ ይብሉ ነይሮም ነው ዶናልድ ትራምፕ መናውራ ኣይኮንኩን ዝገብር ዘለኹ ስምዑ ኣብዚ ካብዚ ንላዕሊ ግልፂ ክዛረቦም ኣይክእልን እዩ ኔክስት ስቴፕ ውሽጢ ጥራይና ክንርኢ ንኽእል Greenland to get them on board with a possible U.S. I'm not talking about money for Greenland yet. I might talk about that. But right now, we are going to do something on Greenland, whether they like it or not, because if we don't do it, Russia or China will take over Greenland, and we're not going to have Russia or China as a neighbor. ካብዚ ንላዕሊ ግልፂ የለን ብዛዕባ ግሪንላንድ ክንደይ ካ ክትከፍል ትሓስብ ዘለካ ኢሎም ብዛዕባ ገንዘብ ክዛረብ ኣይደልን እየ ኢልዎም ዶናልድ ትራምፕ ክከፍል ዝደሊ ሰብ ኣይኮን ግን ፈትዮም ፀልዮም ኤውሮጳ ግሪንላንድ ክንወስዳ ኢና ኢሉ ፈትዮም ፀልዮም ፈትዮም እንተይቦምና ፅቡቅ እዩ እንተዘየለ ድማ ብሓይሊ ግሪንላንድ ክንወስዳ ኢና ምክንያቱ ንሕና እንተዘይወሲድና እንታይ ይብላ ኣሎ ኩሉ ግዜ ታጋይ ምሳ ራሽያ ወይ ቻይና ናይ ካልእ መሬት ወሲዶማ ኣለዉ ኦኬ ራሽያ ኣብ ዩክራይን ጎረቤቶም ኢና እቲ ንዩክራይን ገይሮሞ ዘሎ ብዙሕ ዴፊኒሽን እዩ ዝወሃቦ ብዝኾነ ንቻይና ግን ፕሊዝ ዶንት ኢንክሉድ ቻይና ኦን ዳት ኢኩዌሽን ቻይና መሬት ናይ ሰብ ጎቢጥ ኣይረኣናን ክሳብ ሕጂ ሓሲባ እውን ኣይረኣናን ስለዚ ክትበልዓ ዘለካ ባጉን ባሕሊ እዮም ዝብሉ ዛግራ ኢልካ ፅውዓ ገለታት ዝበሃል ከምኡ እዮም ባዕሎም እዮም ክወስድዋ ደልዮም ንግሪንላንድ እምበር ቻይናን ራሽያን ናብኣ ክወስድዋ ስለ ዝመፁ ይኮኑ
ፑቲን ኣብ ዩክሬን ዘጋጥሞ ዘሎ ኩነታት እናረኣየ ከሎ ኣብ ካልእ ቦታ ከይዱ ሽግር ዝፈጥረሉ ኩነታት የብሉን ኣብ ዝዋን እዚ ስለዚ ዕውር ምክንያት ኢኻ ክትቐርብ ዘለካ ዝኾነ ምክንያት ስለዘየለ ዕውር ምክንያት ትድርቢ ማንም ሰብ ቅልጥፍ ኢሉ መልሲ ክረክበሉ ዝኽእል ግን ልክዕ ከምዚ ናይ ቬኔዙዌላ እንታይ ኢሎም እቲ ሓሽሽቲ እቲ ሕማቕ ነገራት ካብ ቬኔዙዌላ ዝመፁ ዘሎሲ ንኣሜሪካ ከውድቃ ይኽእል ኢሎም ዝመፅእ እኮ ካብ በዓል ሜክሲኮ ካብ በዓል ገለ ካብ ከባቢኦም እዩ እኮ ግን ናይ ቬኔዙዌላ ነዳዲ ምዝላይ ስለ ዝነበረ ነዳዲ ክንወስድ ኢና ኩሉ ሰብ ፈልጥ እዩ ነዳዲ ክወስድ ምዃኑ እሶም ፈልጡ ንሕና ንፈልጥ ኤቭሪባዲ ግን ሓሶት ተዛሪብካ ከም ሓቂ ጌርካ ትዛረብ ማለት እዩ ብሰንኪ እቲ ነቲ ሓሽሽ ዝሰደልና ዘሎ መራሒ ብሰንኪ ኢና ስጉምቲ ንወስዶ ዘለና ኢልካ ትኸይትጅኻ ናይ ግሪንላንድ ናሽናል ሴኪሪቲ ክብላ ፀኒሑ ራሽያን ቻይናን ክወስድዋ ስለ ዝኽእሉ ቀዲምናዮም ክንወስድ ኢና እዩ ዝብሎም ዘሎ and whether they like it or not ካኢሉ ይፍተው ይፅሉ ካብዚያ ንላዕሊ ንፅርቲ ዘረባ ክዛረባ ይክእል እዩ እንታይ ይፅበይዎ ነይሮም ኤውሮጳውያን ፑሽ ክገብሩ ስለ ዝቆነዩ ሲ ኮንዶኾን ሜይቢ ንድሕሪት ይምለሱ ኮኑ ዶናልድ ትራምፕ ሲ ንድሕሪት ይስሕብ ክኸውን ኢሎም ነይሮም ዶናልድ ትራምፕ ንኤውሮጳ ኣኽር ተበፂሕዎ ዘሎ እዩ he has zero respect ንኤውሮጳ ባዶ እዩ ከም ባዶ ሪስፔክት እዩ ዝባ ዘሎ እዚ ኤውሮጳውያን እንታይ ክገብሩ ይኽእሉ ከረየኩም እንታይ ክንገብር ኢና ይብሉ ኣለዉ I would like to make a deal, the easy way, but if we don't do it the easy way, we're going to do it the hard way. And by the way, I'm a fan of Denmark too, I have to tell you, and they've been very nice to me. I'm a big fan, but the fact that they had a boat land there 500 years ago doesn't mean that they own the land. I'm sure we had lots of boats go there also, but we need that because if you take a look outside. እንታይ ዝብል ዘሎ ብሓፈሻ ዲል ክንገብር ንኽእል ኢና ግን ድሕሪ ዲል ክገብሩ ዘይደልዮም ብሓይሊ ክንወስዳ ኢና ኢሉ ዴንማርክ ይፈትዎም እየ ፋናቶም እየ ኣነ ደጋፍናቶም እየ ብላብላ ይብላ ኣሎ ግን ቅድሚ 5 ዓመት መርከብ ተፃዒንካ ስለ ዝመፃኻ ኣብቲ ቦታ እቲ ናትካይ ማለት ኣይኮነን ይብላ ኣሎ እዚ እቲ ግሪንላንድ ንዓና እውን ቀረባና እዩ ዴንማርክ መርከብ ሒዝኩም መፂኹም ስለ ዝመፃኹም ፍሉይ ብፅሒት ኣለኩም ማለት ኣይኮነ ዓብይን እዚ ዘረባ እዚ ብዙሕ ትንተና ክወሃበ ዝኽእል እዩ so nothing is going to make sense በዚ ኣሜሪካ ትኸዶ ዘላ እዚ ጉዳይ እዚ ናበይ ክወስዳይ ነዛ ዓለምና እስ ገይርዋና ጥራይና ንብል ዘለና because ዶናልድ ትራምፕ ናይቲ ኣሜሪካ ዝበሃል ፖሊስ ናይ ዓለም እየ ዝብል ሕጊ ናይ ዓለም ኣኽባሪ እየ ዝብል ነቲ ሕጊ ባዕሉ ብናቱ ረብሓ ብናቱ ድሌት ዘቆመ ኣካይዳ ብምሉ ናይ ዩኤን ይኹን ናይ ኩሉ ዓለም ባዕሉ ይጥሕሶን ይደምስሶን ኣሎ ስለዚ ነቲ ብናይ ኣሜሪካ ወለንታ ዝተፃሕፈ ድሕሪ ካልኣይ ኩናት ዓለም ሕግታት ናይ ዓለም ናይ ዩኤን ናይ ይኹን ናይ ኩሉ ሕጂ ሜቢ ቻይና ክትፅሕፈ ኣለዋ ብናታ ዝመስላ ምክንያት ኣሜሪካ not interested anymore ኣሜሪካ ዝኾነ ነገር ክትገብር ደሊ ኣላ ሕጂ ከመይ ጌርና ከም ብሓድሽ ሓያላት ንኸውን ዝሰርቕና ሰሪቕና ዝለከምና ለኪምና ዝመንጠልና መንጢልና እያ ዘላ እዛ ጉዳይ እዚኣ ናበይ ገፃ ክትከይድ እያ ናይ ብሓቂ ተገርም እያ ኩሉ እዚ ንሪኦ ዘለና ዶናልድ ትራምፕ ዝገብሮ ዘሎ ከም ሓደ ኤርትራዊ ከመይ ትሪኦ ኤርትራ ኣብ 2026 ነዚ ኩነታት እዚ ከመይ ትሪኦ ምስ እንብል ብብዙሕ መንገዲ ክነሽርፎ ንኽእል ምክንያቱ እዚ ንሪኦ ዘለና ንሕና ከም ኤርትራውያንና ንሪኦ ዘለና ቅድሚ ናይ ኤርትራ ኢንፑት መሃበይ ግን ኤውሮጳውያን ብኸመይ ይርይዎ ባይ ደ ወይ ነዚ ንሱ ዝብሎ ዘሎ ኤውሮጳውያን መልሲ ይህቡ ኣለዉ Greenland right now there are Russian destroyers, there are Chinese destroyers and bigger, there are Russian submarines all over the place. We're not going to have Russia or China occupy Greenland, and that's what they're going to. Okay. Denmark እንታይ ገብሩ ይኽእሉ ስምዑ ብዚ Between Denmark and the US continue to deepen. The flashpoint remains Greenland. Denmark issuing its strongest warning yet. It says its soldiers would open fire immediately if any foreign force tried to invade Danish territory, including Greenland. The warning comes as Donald Trump continues to push the idea of acquiring the... ከም ትሪእዎ ዘለኹም ዴንማርክ ሰራዊት ናቶም ብዘይ ዝኾነ ይኹን ሕቶ ዝኾነ ወራሪ ተመፅዩ ስጉምቲ ክወስዱ ከም ዝኽእሉ እዩ ዝንገር ዘሎ ዋው ዴንማርክ ሲሪየስሊ እዚኣ ተገይርኩም ዳሞ እዚኣ እንድሕሪ ገይርኩም ማእሰቡት ኢኹም ማለት እዩ በቃ ማለሲ ዴንማርክ ከምዚ ክበፅሑ እንድሕሪ ክኢሎም ዘገርም እዩ ክኸውን ከም ንሪኦ ዘለና እንታይ እዮም ዝብሉ ዘለዉ ዴንማርክ ሲ ኣስጉምቲ ክወስዱ ከም ዝኽእሉ ዝገልፅ ሓበሬታ ንርኢ ኣለና ምናልባቶም ስጉምቲ ንምውሳድ ክሕግዙ ዝኽእሉ መነመን ዝኾኑ ኤውሮጳ ገነመልታት ክሕግዙ ዝኽእሉ እዮም ይበሃሉ ግን እንድዒ
Denmark already accelerating Arctic defense spending and rallying كم ድማ ነቶም ኩሎም ደገፍትናታ ተወሃህድ ከም ዘላ እዩ ዝንገር ዘሎ እጂ Denmark is hardening its position on Greenland ብዘይ ዝኾነ ይኹን ጉስጥ ተረክባ መደብ ከም ዘይብላ ኢና ንርኢ ዘለና not issuing empty statements actually mobilizing ስለዚ በአፋ ምዝራብ ጥራይ ደይኮነስ ወታደራዊ ምንቅስቃሳት ትገብር ከም ዘላ accelerating Arctic defense spending ሕጂ ደጥፋኻዮ ገንዘብ ሕጂ ቢልዮን 2 ቢልዮን ኣውፅኢልካ ግን ኣፅዋር ካበይ ክትገዝኦ መን ይኽሸጠልካ ምስ ኣሜሪካ ዝወዳደርካ ካበይ ከተምፅእ ሰራዊት ከለካ ዲኹንዱ ዝኣክል መቸም ኤውሮጳ ኮይኖም ፍድሕ ኢሎሞ ዘለዉ መግለፂ ኢኻ ዘይትረኽበሉ ዋላ እኳ ይፍትኑ ኣለዉ እንተበልና ኤውሮጳ ከምዚ ናይ ሎሚ ተፈዲሖም ኣይፈልጡን እዮም 26 ንኤውሮጳ I don't know ልክዕ ከምዚ ብገጾም ኣብ እምኒ ይወድቁ ከም ዘለዉ ጌርካ ውሰዱ just በቃ ኩሉ እቲ ቀደም ኣብ 23 ይካየድ ፀኒሑ እዩ 26 the emperor is naked ኢሎም ጥራሖም ከም ዘለዉ ፈሊጦም ኣለዉ ጥራሖም ከለዉ ሲ ክዳን ከም ዘለዎም ጌሮም እዮም ድራማ ይሰርሑ ፀኒሖም ሕጂ ግን ተፈሊጣ ኣላ ጥራሕና ኢና ዘለና ኮይና ኣሜሪካ ኣይከላኸለልኩም ኣይኮነን ፀገም ኣነ ክበልዓኩም እያ ትብል ዘላ ሕጂ that's why Meloni ሓንቲ ካብቲኦም ናይ ዶናልድ ትራምፕ ደጋፊት ዝነበረት ዝበለቶ ስምዑ che però Macron abbia ragione su questo. Cioè io credo che sia arrivato il momento in cui anche l'Europa parli con la Russia, perché se l'Europa decide di partecipare a questa fase di negoziazioni parlando solo con una delle due parti in campo, temo che alla fine vedrà diciamo il contributo positivo che può portare sia limitato. Dopodiché però dov'è il problema di questo? Il problema di questo è chi lo deve... Giorgia Meloni እንታይ ትብል ኣላ ጉዳይ ሕጂ ንጹር ኮይኑ ስለ ዘሎ ቅድሚ ሕጂ እውን ማክሮን ናይ ፈረንሳ ኣተንቢህዎ ዝነበረ ጉዳይ ኮይኑ this is things are over now ኢላ በቃ ምስ ራሽያ ክንዘራረብ ኣለና it's time to talk to Russia ኮይኑ መንሞ ኣፀረ ቲ ክግበር ዝኽእል ራሽያ ከተድሕኖ ማለት ኣይኮነን እቲ ዝዓበየ ብድሆናቶም ናይ ሴኪሪቲ ምስ ራሽያ ስለ ዝኾነ ክፈትሕዎ ኣለዎ ክዘራረብ ኣለዎ እዋይ ኤውሮጳ ትረኽቦ ዘላ መቸም እንታይ በሃል ኮይኑ ጆርጅ ሜሎኒ she has no problem ነዚ ክትብል because ብዓብዪ እውን እቲ ኩናት ክቕፅል ኣለዎ ኢላ ዝጎዝጎሰት ስለ ዘይኮነት የስ ንደግፍ ኢና ትብል ነይራ እያ ግን ሕልፍ ኢላ ድማ እዚ ኩነታት ናይ ዩክራይን ክቕፅል ኣይክእልን እዩ እናበለትካ ትዛረብ ዝነበረት እያ ኮንሰርቫቲቭ ስለ ዝኾነ ድማ ብመሰረቱ እውን ምስቲ ኢስታብሊሽመንት ክትርዕም ስለ ዝደለየት እምበር እቲ ኩናት ከጋጥሙን ድሌት ኣይነበረን ብዝኾነ ከም ትሪእዎ ዘለኹም ኤውሮጳውያን ሪያሊቲ ቼክ መፂዎም ኣሎ ኤውሮጳውያን ምስ ራሽያ ክዘራረቡ ክኽእሉ ኣለዎም ምስ ራሽያን ምስ ቻይናን ክዘራረቡ ክኽእሉ ኣለዎም ሰላም ክፈጥሩ ክኽእሉ ኣለዎም that's the only option እዚ ተጋጢም እንተ ሓደ ሰላም ናይ ኤውሮጳ ከፊላዊ ዕድል ክረክብ ይኽእል እዩ ምክንያቱ ብሚሳይላት ኣብ ዩክሬን ዝግበር ዘሎ ጉዳይ መዕለቢ ክረክብ እንድሕር ክኢሉ ደን ማድረ ራሽያ ሕጂ ንሳቶም ይቕረታ ስለ ዝበሉ ጉዳይ ክገድፍዎ እዮም ገለ መለ ማለት ኣይኮነን ግን maybe there is something to come out of it so እዚ ጉዳይ እዚ ኣሜሪካ ትገብሮም ዘላ ናይ ብሓቂ ዘገርሞም ዘሎ ግን ኣሜሪካ ትገብሮ ዘላ ድማ ኩሎም ኣሜሪካውያን ዶናልድ ትራምፕ ዝገብሮ ዘሎ አንጻሮም ኩሉ ኣሜሪካዊ ምሶም ይድግፈሉ ማለት ኣይኮነን ኣብነት እዚ ሓደ ካብቶም ሴኔተርስ ፖለቲከኛታት ናይ ኣሜሪካ ዝበለ ስምዑ with NATO. The United States going to war with Europe. I kind of can't believe that I'm going to talk to you about the consequences of invading Greenland, but I am, because you have to take Trump seriously now. Nobody thought that we were going to be invading Venezuela or running their country a few months ago, and now we are. So he says he wants Greenland. He says he's keeping the military option on the table. So let's just talk about what that means. ኣሜሪካ ፖለቲካ እንታይ ይብላ ኣሎ ብዛዕባ ዶናልድ ትራምፕ ዝብሎ ኣይከውን ኢልና ንግምቶ ኣጓዲልና ንዛረበ ዝነበርና ግዜ ይብቅዕ ኢሉ ዶናልድ ትራምፕ ዝባላ ይገብራ እዩ ስለዚ ሌትስ ቢ ሲሪየስ ንግሪንላንድ ክወራ እዩ ምስ ዴንማርክ ድማ ኩናት ከጋጥም እዩ ኩናት ተተጋጢሙ ኔቶ ኣብቲ ሕግታት ናቱ ኣርቲክል 5 እንታይ ዝብል ሓንቲ ሃገር ተተወሪራ ካልኦት ሃገራት ኣብ ጎና ክኾና ኣለወን እዩ ዝብል ትፀገም ግን ኔቶ ሃገር ይወራ እንተለኹ እንታይ ክኸውን
نتا تورر دلاك حجز ناتو بتوز ناتو سوسميتاويت باجت ناتو يكون بتدرا قلت ناتو أمريكاي so what do you do عند حرب تخكل صريحتك تي حقناتهم نيتو كفرسي مالتي مخنياتهم أنصار نيتو كواغوي كلهم يوم أنصار أمريكا كواغوي كلهم يوم توم نيتو I don't think كواغو عقم زلهم مالت بأفكار قالت حديث كجبر تخلي غاجن أنصار أمريكا كواغو فنزويلا تطبيقهم كواغو يخلوا كابيروبا يا كم يزولكم فنزويلا ما حشتنا يرى أنصار أمريكا تواجع كابيروبا كاب دنمارك تواجع دنمارك تايلون كواغو بني عامة من كواغو there's nothing they can do أبز قدايزي جاكت مناوراتات قال لهم كوجبر زغولم بر جيدن ماركاويان كيلوم أب غرينلاند كوفي لوم أب بحر خوينوم مراخب حيزوم مسعيلاتن قال أنت تفتش فاتش فهم سي عين غرينلاند قد حنوا يلوز حسب سب I don't know مالت أي سألني يقول أنا سأحسبني كم تحسبون تلوها I'm listening سمع خلي بر إيروبيان بزلوك أو ما تواجيهم قبل يقولون يوم زبل أمنات علني أنتوا حدا جن نتيجة برضه لو كنتات كجتمو ويون أنصار تقبلوا مورال اللوم ده تبعت اللوم ده حيل اللوم ده أو ترايز اللي تقول دايناي are they strong enough نتدرب حناتهم دو قبلوا ني أمريكا ما confront تقبلوها no زين هبنينا قبلوا يقولوا ده مخنياتو زحلفة خني عمد رانا بفلا زين زحلفة سلس 4 عمد أوروبا مرقز زي باللقين every time أمريكا قليبل بفلا دونالد ترامب ما مزميزومي زداليو مس بوناس يزركب سلازي إذا قبر ندحرلهم كابت زداليون لعلك قبرو قم زلهم يدي قبرهم زلوا سلازي that's why دما نزيوم أفراريكا ممنتال نبورجر وصلوا زلوا that's what تزقات مسيو بقمت قالوا حنت نجار الله دونالد ترامب نايزو كله زقبرو زلوا نشاينا انتي فترة لا لسمو Risks for Taiwan. Pressure has been building on the island. In recent weeks, it has intensified. Just before 2025 ended, China launched its largest ever military drills around Taiwan. The United States remains Taiwan's main military and diplomatic backer. They have a mutual defense pact in which the US pledges support if Taiwan is attacked. But that pledge is deliberately vague. It does not spell out how Washington would respond and whether it would deploy troops in the event of an attack. And that ambiguity is by design. It is to deter Beijing with بحفشة أنتينا نسمع زلنا دونالد ترامب أما ودا تحنت نجار غير له نتا فنزويلا نتا نسوني فنزويلا كورر كله تشاينا ناب تايوان نتقبر نجار بقى تشاينا بعلا توسن كتقبر تدلي تقبري له سازي بخلا زر 4 تايوان كتحنكم يك واقعلكم يا قال زبل زنبره ويوين انت حدثي مرقصنا امريكا اب تايوان نصور زي نبره استراتيجيك امبيغوتي زبلو دايما دايلوم زي نصورنا زمرصو زنبرو دونالد ترامب أب قدانا أبناء تايوان كيدو مس تشاينا كواقع دليت كم زي بقول جن تايوان صدوا ما لتكون أب تايوان متى أي واقعكم نه أبي كم زو واقعكم يفلت دنك تكون تخلي تزربة لذي زين رياض لنا مدرخ نايب حكي أمونغو تشاينا أمريكان زلوا كنا تاتون نندبيني أمونغو تشاينا أمونغو أمريكان راشان زو خيز زلوا كنا تاتريال لنا أمونغو ترامبن تشاينا زو جبر زلوا كنا تاتريال لنا بحفشة دونالد ترامب نحيالات ريسبكت زلويو نبوتين ززاربون زبلون كل زي ريسبكت اللويو بمنطرتي نيروبا زغبرو زلوي ونخالو تكرا زغبرو زلو ترغلا نشاينا وين مستقل متهللاخ زلوم اب تشاينا ريسبكت اللوي كزارب كل يكون كل زغبرو تنقاقب زلوي كمزا نيروبا يانغيرو زلاغص لو من زداخمو منكم يزاربني كزار نشاينا حما كتزارب نبوري امريكا السغنا يغبروني سلازي كل زنريو زلنا تشاينا نز قدايز كالكوليت جيرا نتايوان نخطر نفا ويون نتايوان محاس سقمتك توسط كم تخيل يوم زبلو زلو بات تشاينا دما نز كالكوليشنز كغبريا زبل قمقامي باللين بكاز نعند حرجيرهم انت عينت ريسك خمطهم كم زخل ريوم سلو زلو ابز قدايزي امريكا تخذ زل عندرا تخيدو تشاينا تايم زبزلو نتنقا طراي امريكا كنا من تاي حما خجر مخانا دما عالم نؤمن عالم شعو نأمريكا زنبرا كبري ولا تيمس أخسر رحزال نبرة سلازق أبصع مور نحنا أبت دبلوماتيك ولا نعوت زبل جيم اللو بنفسنا جنز كلاخل مثل زلنا زبل زرباينا نرزلنا كل زنرية زلنا دما خجرات أكبي تخوني أوات أري مدرخ ودي عن كم زلوا عايز نجر دونالد ترامب دما مشاركته أيقدسو بجكاتا نسوز رخبار بحالته زي كوينو ما أن مشاركته يقدسوني كميروب أويان كفي وزل دما
يلن كنبل So we're going to be doing something with Greenland either the nice way or the more difficult way. Please, go ahead, ma'am. On Greenland, Mr. President, why is it so important to you to own it when you have a military presence there, which you could expand to affect security? Because when we own it, we defend it. You don't defend leases the same way. You have to own it. And, you know, with a nation, look at what happened with Obama, with that horrible deal they made with Iran. It was a short-term deal. It was like a 9. بزخونه كم تري ودا لهم كوننا لني نتا جرينلاند እዚ ስቶሪ እዚ ድማ ሓደ ካብቶም ኣገደስቲ ስቶሪ ስለ ዝኾነ ክንከታተሎ ኢና ክነብፃልኩም ክንፍትና ብዝኾነ እዚኦም ነገራት እዚኣቶም ኣብ ዞባና ንዘለዎ ኣሜሪካ ፍጹም ግዜን ኤነርጂን ኣብ ዞባና የብላን ማለት እዩ ኩሉ እዚ ንሪኦ ዘለና ኣሜሪካ ዶናልድ ትራምፕ ኮምፕሊትሊ ካልኦት ዓበይቲ ጉዳያት ኣለዎ ዓበይቲ ናይ ኢራን ጉዳይ ኣለዎ ኣየምፃእኽልኩም ኣለዎ ንኢራን መዓልታዊ ዝከታተላ ዘሎ መጠንቀቕታት ዝህብ ዘሎ ስለዚ ጉዳይ ናይ ኢራን ኣለዎ ጉዳይ ናይ ግሪንላንድ ኣለዎ ናይ ቬኔዙዌላ ኣለዎ ኣብ ላቲን ኣሜሪካ ዝገብሮ ዘሎ ምስ ራሽያ ዘሎ ኩነታት ኣሎ ዓበይቲ ነገራት ኣለዎ ኣብ ዞባና he has no time nor energy nor interest ኣብ ዝዋን ዝውሕድ ኢንትረስት እውን እዩ ዘለዎ ንዑ ድማ በመንገድቶም መሻርክቱ እዩ ዝገብሮ ዘሎ ሕጂ ናብ ዞባና ንመለስ ቀናውን መንገድ መከተል በሚቻልበት እንኳ ትብብሩን ከልብ የመነጨ ማድረግ አልቻለም ሻዕቢያ ወትሮም በፈረሰች ኢትዮጵያ መስናት በእጦቷ ህልውናውን ማረጋገጥ የዘለቀበት ግብሩ ነው ኤርትራ የምትባል ሀገር እንድትኖር ሲባል አይደለም እሱ የተፈጠረው ኢትዮጵያ የባህር በር እንዳታገኝ ነው የተፈጠረው ስለዚህ ኢትዮጵያ የባህር በር ስታገኝ ኤርትራ የሆነችበት ምክንያት ይፈርሳል መነሻ አመክንዮ መነሻው ኤርትራ እንድትሆን ያደረጋት ሌሎቹም የተቀበሉት ኢትዮጵያ የባህር በር እንዳታገኝ ከም ትሪኦም ኣለኹም እዚ ኣብ ሃገራዊ ቴሌቪዥን ኣብ ቀጻሊ ብተደጋጋሚ ዝገብርዎ ዘለዉ እዩ ስለዚ ኤርትራ ክትከውን ዝኸኣለት ብሕፅር ዝበለ ማለት እዩ ኤርትራ ከም ሃገር ክትከውን ዝኸኣለት ኤርትራ ሃገር ንምዃን መሰል ስለ ዘለዎም ስለ ዝግብኦም ስለ ዝፀዓርሉ ስለ ዝተቓለሱሉን ስለ ዝተዓወቱን ብሕጋዊ መንገዲ ናይ ዓለም ድማ ሪፈረንደም ስለ ዝገብሩ ዘይኮነ እንታይ ዳ ኢትዮጵያ ኣፍ ደገ ባሕሪ ክህልዋ ስለ ዘይብሉ ክህልዋ ስለ ዘይተደልየ እዩ ዝብል ናው እዚ ነገራት እዚ ንፖለቲካዊ ፕሮፓጋንዳ ዝጥቀምሉ ዘለዉ እዩ ዝብለኒ ሰብ ኣሎ ጎዝጓስ ንምግባር ኣጀንዳ ናቶም ንምድፋእ ዝጥቀምሉ ዘለዉ እዩ ዝብለኒ ሰብ ኣሎ ከምኡ ኢሉ ዝፅሕፈለይ ሰብ እውን ኣሎ ብዙሕ ይርዳእኒ ስለምንታይ ከምኡ ይገብሩ ኣለዉ ንምንታይ ከምኡ ይጥቀሙ ኣለዉ ኣይኮነን ትሕቶ ንሳቶም ንኣጀንዳ ናቶም ክሰርሑ ንቡር እዩ ናቶም ረብሓ ኤርትራ ዘየላትሉ ኣብ ደገ ባሕሪ ናይ ኤርትራ ድማ ኣብ ናቶም ቁፅፅር ክኸውን ድሌቶም እዩ there's nothing ብናቶም ኣጀንዳ ስለምንታይ ከምኡ ትገብሩ ኣለኹም ትብሎም ኣይኮንካ ብዓብዩ ግን እንታይ ዝበሃል ኣካይዳ ኣሎ ፅቡቅ ጉርብትና ዝበሃል ኣሎ እዚ ዓይነት ኣካይዳ ዚሮ ሰም ጌም እዩ እዚ ዝብልዎ ዘለው ብሓደ ዘንብረካ ኣይኮነን ብሓደ ክትቅፅል ብሓደ ክትነብር ንሓዋሩ ብሓደ ክነብር እየ ዝብል ኣካል ከምዚ ዓይነት ቋንቋ ይጥቀምን እዩ ምክንያቱ እዚ ነቶም ክልተ ጎረባብቲ ህዝቢ ፈፂምካ ተኣማሚኖም ከም ዘይነብሩ ክገብር ዝኽእል ኣካይዳ እዩ እዚ ዝብልዎ ዘለው ንህዝቢ ኤርትራ ንታሪክ ህዝቢ ኤርትራ ንድሌታትን ባህግን ህዝቢ ኤርትራ ጠቕላላ ዝጎሰየ ኣብ ልዕሊ ድሌታትን ባህግን ህዝቢ ኤርትራ ውፁእ ዝኾነ ኣሽካዕላልን ትዕቢትን ኢና ንርኢ ዘለና ምክንያቱ ንመንግስቲ ኤርትራ ኣይኮነ ዝቃወም ዘሎ እዚ ወይ እውን ንፕሬዚደንት ኢሳያስን ነቲ ወታደራዊ ቅልፅም ናይ ኤርትራ ኣይኮነ ዝቃወም ዘሎ እዚ ብመሰረቱ ኤርትራ ኤግዚስተንስ ንህላዌ ኤርትራ እዩ ዝቃወም ዘሎ እዚ ድማ እቲ ቀረባ ኣማኻሪ ናይ ፕራይም ሚኒስተር ኣብይ ኣሕመድ እዩ ናው እዚ ነገር እዚ ኣቃሊልና ንክንርዮ ዝግበር ነገራት ኣሎ ከመይ ጌርካ ኣቃሊልካ ክትርዮ ትኽእል ነዚ ኣቃሊልካ ምርኣይ ማለት ክንስምብደሉ ኣለና ማለት ኣይኮነን ግን ፋንዳሜንታሊ ኤርትራዊ ብዛዕባ 4 ኪሎን ብልፅግናን ኣካይዳ ናቱ ኣብ ህላወ ናይ ኤርትራ ኣብ ቀፃልነት ናይ ኤርትራ ከም ሃገርን ከም ህዝብን ንክንቅፅል ክንድምንታይ ሓደጋ ንክፍፅም ተበጊሱ ከም ዘሎ ከፍልጠኩም ስለ ዘለኹ እየ ኣብዚ ኣብ ካልእ ፕራይም ሚኒስተር ባዕሉ ኣብ ዝተፈላለየ ኣጋጣሚ ዝበሎ እንድዩ ሓደ ድማ ኣብዚ ለንቀነ ብዙሕ ኮለል ዘብልዎ ኣለዉ it's just ridiculous ክንድምንታይ ርሕቀት ይኸዱ ኣለዉ ንኤርትራውያን ንኤርትራ ንምጥፋእ ኣብ ኩንነት ግን እንታይ ጋጥም ኣለካ ክረይኩም እየ ብግምጣል እዩ ዝኸውን ዘሎ እዚ እጂ ከም ታክቲክ ተጠቂሙሉ ዘሎ ኣቢ
ታክቲክ ናቱ ድማ ከነንብባ ክንክል ኣለና ስለማይቻል ማለት ሄዶ ማንም ስለማይተውትም በቃ ኤርትራ አልተዘጋጀችም ኤርትራ ባይዞ ልንገረን የወሰደችውን ኃይል አስጠብቆ ማቆየት በሚችል መልኩ አልተዘጋጀችም ለዘረፍከው ነገር አሪፍ ዘበኛ መቅጠር አለበት ባይዞ ተግባባ ወይም ደግሞ ማስጠበቅ መቻል አለበት ከአቅሟ በላይ ይዘይዳለች እሱን ማስጠበቅ ግን አይችልም አልቆአል ኦሮማይ እንደተባለው ከምትሪዎም ደለኹም እዚ ሓደ ካብቶም ንፕሮፓጋንዳ ኣብ ቅድሚት ኣምፂኦሞ ዘለዉ እዩ እንታይ ዝብል ዘሎ ኤርትራ ሰሪቃቶ ዝኸደት ይብላ ኣሎ ሓንጎልኩም ዝተሰርቀ ስለ ዝኾነ ስኻትኩም ጥዑይ ሓንጎል የብልኩምን ጥዑይ ኣእምሮ እውን የብልኩምን ኤርትራያ ዝተሰርቀ ነገር የብላን እዛ ኤርትራያ ዝሰረቕናዮ ነገር የብልናን ሰረቕቲ ንስኻትኩም ዘረፍቲ ንስኻትኩም ጨፍጨፍቲ ቀተልቲ ንስኻትኩም ኤርትራ ሰረቕቲ የብላን መሬትኩም ንደለልኩም ኣላያ ኣይሓፍሩን እዮም ከማን እንታይ ዝብል ዘሎ ኤርትራሲ እዚ ኩሉ ንብረት ዝወሰደቶሲ ሓደ ክትከላኸሎ ዓቕሚ የብላን ካልኣይ ድማ ነቲ ዘሎ ኩነታት ጠጠው ከተብሎ እውን ኣይትኽእልን እያ እዩ ዝብል ዘሎ ታዲያ ጠጠው ኣበለካ እንድሕሪ ከምኡ ዓይነት ዓቕሚ ኣለካ ኮይኑ ወይ ክትገብር ትኽእል ነርካ ተትኸውን who's stopping you shouldn't you be ካብቲ ፍክር እኮ ሓያል ገይሩ ሃየ እንደኺድዎም ሓደ ካብቲ ናይ ሻዕብያ ምስቲ ኩሉ እዚ ዘይገበረዶ ዝጎዲልና ንብለኮ ንዓኻትኩም ሰጥለጥ ከብለኩም ስለ ዝኽእል ጥራይና ንሕና ጥራይ ዘይኮነስ ዓለም ሙሉ ሪስፔክት ዝቦ ዓለም ሙሉ I'll show you the respect ካብ ንኤርትራ ዝውሃብ ከም ዝናታትኩም ዘዘርከበ ዓጃው ክዕጅው ዘይኮነሲ ኤርትራ ዝፈልጦ ሪስፔክት ዝቦ ለተስኒ ኣብዚ ስምዑ فاشر في رقبة محمد بن زايد قتل ليبيا من خليفة حفتر وابنه صدام في رقبة محمد بن زايد صومالي لاند انفصالها نعلم صومالي لاند هناك مشكلة بين الصومال الإيطالي والصومال الإنجليزي الذي هو صومالي لاند الصومال الفرنسي صار دولة مستقلة جيبوتي خير من عرف مشاكل الإمارات الرئيس الإريتري أساس أفورقي أتوا بموانئ دبي وموانئ أبو ظبي يودون أن يصنعوا عنده أمورا عندما قال لهم بنوا وانتهوا እንታይ ዝብል መሲልኩም ኣብዚ ንጉዳይ ናይ ኢማራት እንዲ ዝገልጽ ነዚ ኩሉ ከባቢ ከም ድሌታ እንትገብር ዘላ ሃገር እታ እንኮ ጽቡቕ ጌራ ዝፈለጠት ሃገር እንተላ ኤርትራ ትበሃል ሃገር እያ ካልኦት ኩላቶም መጻወቲ ናይ ኢማራት ኮይኖም ተሪፎም እዮም እናበለ ይዛረብ ስዑድያዊ እዩ ካብዚ ኩሉ ኣብቲ ዞባ ዝግበር ዘሎ ዕንደራ ነቲ ኩነታት እቲ መጀመርያ ተጋጊዮም ደም ከይተረዱ ንኢትዮጵያ ኢትዮማ ነይሮም ኢሉ ንኢማራት ኢትዮማ ነይሮም ተሓርገን ምስ ተረድኦም እቲ ጉዳይ ኣብኣ ከሎ ካብዛ ዓድና ጥቕሊልካ ጥፍኣልና ዝበልዎ መራሕቲ ናይ ኤርትራ ፕሬዚደንት ኢሳያስ ኣፈወርቂ እዩ بن زايد ናይ ኢማራት መራሒ እቲ እንኮ ካብ ዓደይ ንብረትካ ጠርኒፍካ ተኻርጅ ዝበሎ ንሱ ነይሩ ኣብ ልዕሊኡ ድማ ነዚ ኩነታት ናይ ዞባና ብቐሊሉ ዝተረድኦ ብቐጥታ ዝተረድኦ እሞ ዘድሊ ስጉምቲ ክውሰድ ከም ዘለዎ ንግብፂ ኣብ ምእማን ንስዑድያ ኣብ ምእማን ነቲ ናይ ዞባ ምንቅስቃሳት ኣብ ምቕያር ዓብ ተራ ዝተፃወተ እንተሎ እቲ መራሕቲ ናይ ኤርትራ እዩ ናይ ኤርትራ ፕሬዚደንት ኢሳያስ ኣፈወርቂ ዝበሃል ዘሎ ስለዚ እዚ ዘረባ እዚ ብብዙሕ መንገዲ ንሰምዖን ካብ ብዙሓት ብዛዕባ ኤርትራ ዝዝረብ ንሪኦ ዘለና ኢና ብዙሕ ኣርቲክልስ ወላ ንፕሬዚደንት ኢሳያስ ከም እቲ ዝፀልዎ ሰብ ገይሮም ዝቆፅርዎ ዝነበሩ ፃዕዱ ገለ ጋዜጠኛታት ርኢ ኣለኹ ፈቲና ፀሊእና ኣብ ቀርኒ ኣፍሪካ ናይ ርሑቕ ጠመተ ዝርዳእ ስትራቴጂካዊ ጠማምታ ዘለዎ ኪንግ ሜከር በሃል እውን ኪንግ ሜከር ኮይኑ ዘሎ ኣብዚ እዋን እዚ ፕሬዚደንት ኢሳያስ እዩ ፍተዎ ፅልኣዮ ኣኽብሮ ኣይተኽብሮ ፋክት ኦን ግራውንድ ናይ ኤርትራ ፕሬዚደንትን ኤርትራን ተቐላሲት ሃገር ኣብ ቀርኒ ኣፍሪካ ዘላ ኣብዚ እዋን እዚ ነቲ ኩነታት ኣንቢባ ትክክለኛ ውሳነን ኣብ ትክክለኛ ቦታ እንደው ትብል ዘላ ኤርትራ እያ እናበሉ እዮም ዝዛረቡ ዘለዉ እዚ ከምዚ ኢሉ ከሎ ሓንቲ ነገር ኣምፅአ ኣብቲ ናይ ዞባና ከኣቱ መጀመርያ እዚ ሃውታትያን ዝኾነ መራሒ ቅድሚ ሕጂ እንታይ ኢሉ ነይሩ መኽረየኩም እየ ምክንያቱ ሓደ ግዜ እቲ ዝብልዎን እቲ ዘረባናቶም ቀፃሊ ስለዘይ ንከታተሎም ዘለና ወይ እውን ከምቲ ዝድለ ምክትታላት ስለዘይ ንገብሮ ድሓን እዚኣ መራሒ ስምዑ ላይ በተናጠል ተናገር ያለው ምክር ቤት መስማት ከፈለገ ግን ለአሜሪካ፣ ለቻይና፣
ለራሻ፣ ለአውሮፓ፣ ለአፍሪካ አሁን በተከበረው ምክር ቤት መግለጽ የምፈልገው ነገር የኢትዮጵያ የቀይ ባህር አክሰስ ጉዳይ አይቀሬ ስለሆነ ቅድሚያ የሚሰጠው ሰላምና ንግግር ስለሆነ እባካችሁን ሸምግሉንና መፍትሄ አምጡልን። ይሄው ጥያቄያችን ነው። አሁን ሸመግልላችኋለን ሰላም ያስፈልጋል እያሉ ማዘናጋት ከሆነ ግን ብዙ መሄድ አይመስለኝም ጉዳዩ። እዚ ለንቀነ መራሕና ቻይና ከም ትሪእዎ ፀናሕኩም እንታይ ዝብል ነይሩ ንኩለን ሃገራት ሓቲተየ ኩለን ሃገራት ንዓበይቲ ቻይና፣ ኣሜሪካ፣ ራሽያ ንኩሎም ኤሮፓ ሓቲተየ ጉዳይ ኣፍቲ ገባሕሪ መፍትሒ ክንረክበሉ ኣለና ኢለ ሓቲተየ ሸምግሉና ኢለ ሕራይ ኦኬ ገለና በልካ ዝኸይቱ ኮይኑ ፋይዳ ክህልዎ ኣይኮነን ይብል ነይሩ። ኦኬ ቻይና ሓቲትዋ ከም ዝነበረ ነጊሩና ኣሎ። ቻይና ዳ እንታይ በልዎ ለንቀነ ሚኒስትር ግዝያት ወፃኢ ናቶም ዋንጊ ናብኡ መፅኡ ከም ዝነበረ ዝከር ኮይኑ እቲ ዘገርም ኤምባሲ ናይ ቻይና ኣብ ኢትዮጵያ ዘውፅኦ ሓበሬታ ኢና ነግረኩም ዘለና። እቲ ዝተሰማምዑሉ joint press release on the talks between the foreign ministers of the People's Republic of China and the Federal Democratic Republic of Ethiopia ኣብ መንጎ እዞም ክልተ ሃገራት ኣብ ዝግበር ዝቐነየ ኣገዳሲ ስምምዓት ዝገበርዎ ገይሮም ኣለዉ። ሕጂ ኣብዚ ጉዳይ እዚ ኣብይ ኣሕመድ ንፁር ዘየከራኽር ስጉምቲ ክወስድ ተገዲዱ ከም ዘሎ ኢና ንርኢ ዘለና። ቁፅሪ ሓደ رأيو انتبه له هذا يكون حنت كابتن تدبلون China attaches great importance to Ethiopia's role in the Horn of Africa. The Ethiopian side commends the result achieved over China's okay. انتاجني بلو on the basis of respect peace okay تبلو China's outlook on peace and development in the Horn of Africa. China أبكرنا أفريقيا عبد أمتلوا إثيوبيا دما عبد جدلوا يبلو جن تقندنا طبعا منتايو on the basis of respecting the UN Charter, international law, and the sovereignty and territorial integrity of countries concerned. The Chinese side encouraged regional countries to deepen connectivity cooperation and African integration in various fields, such as promoting maritime logistics through access to the sea, through dialogue and diplomatic means for the purpose of promoting regional peace, stability, and prosperity. ስለዚ ናይ ቻይና መንግስቲ ምሳኻ ክንሰርሕ እንተኮይና ምሳኻ ክንቀሳቀስ ድሕሪ ኮይና ንዓቢ ማለት እዩ። ንሕና ንደልዮ ነገራት በዚ መንገዲ እዩ። ኣብ ቀርኒ ኣፍሪካ ሰላም ክህሉ ኣለዎ። ኣብ ቀርኒ ኣፍሪካ ሰላም ንስኻ ክትምዕብል ትደሊ እንተለኻ እቲ ዞባ ድማ ሰላም ንሕና ኣብ ኩሉ ስለ ንሰርሕ ሰላምን ርግኣትን ንደለና። ሰላምን ርግኣትን ድማ ብኣፍካ ኣይኮነን ዝመፅእ ኢሎሞ እንታይ ክትገብር ኣለካ ናይ UN Charter ከተኽብር ኣለካ ኢሎሞ This is exactly what we want. Somebody has to force this guy ንብለና ቻይና መርገፂያ ንፁር እዩ። ዋላ እኳ ኤርትራ ንእሽተይ ስለ ዝኾነት ንዓቢ ከተሐጉሶ ከምተን ካልኦት ወሽልኽልኽ ዝብልዎ ወሽልኽልኽ ኣይበለትን። That's why China ድማ ሪስፔክት ናይ ብዙሓት ዘለዋ እንታይ ትብለላ UN Charter ኣኽብር ኤርትራ ፍተዋዮ ፅልኣይ ኣይኮነን ትሕቶ ቻርተር ናይ UN ኣኽብር ኢንተርናሽናል ሎው ኣኽብር እሱ ድማ እንታይ ቻርተር ናይ UN and international law እንታይ ዝብል ኣሎ the sovereignty and territorial integrity of countries concerned. كلنا بتزو بازلوا لولاو نتنن جزاء واحد نتن كخبر كم زلوا ياتنقرو زلا سلازي نزيان اندحر غيركا اندحر لولا علم لخاوي حقي نا UN Charter اخبيركا كم ما لولاو نتن جزاء واحد نتن كا اندحر اخبيركا نزا اخبيركا افدق بحر دي كتسمع ناي قلم الذي خاخدل كله زكالي كله زكالي بلو له كان عجزا كان خلينا كله مخنياتو ناي كال هاجر بحيل كتوسط كم زي بالكا رجز انيا تكون لك لهم it's very simple بحيل توزن نجار يلن بلولو زو كله تهديدن زو كله فخران زو كله برع رع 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 اكب هذا حاجه اذا سبزي ناي بحكي حدا جنيا يزبلنا نغمي حصوتن حكون دليتون زي دليتون انتاي مخانو كتفلطون كبيد مرحي مخنياتو بمالحس كلتي مع رقيني دوت بس كندزي باجت نحسوتن بروباغاندان انصار ኤርትራ مخا نزبنات كخيز خلصلي ናይቲዝ በኤርትራ ናይቲዝ ብናቱ ኣብ ልዕለና ዝፈጢርዎ ዘሎ ጽልኢ ንኤርትራ ብኸመይ ከም ትጽላዕ ገይሩ ዝዛረቦ ዘሎ እዚ ንበይ ነፍሱ ዝኸኣለ ፋይላ ዘሎ ወይ ስለዚ ኣብዚያ ቻይና ድሓኒእተው ዓጀውጀው ገዲፍካ ዓለም ለኻዊ ሕጊ ኣኽብር እንድሕር ኢሎሞ ንሕና ኣሜሪካ ይኹን ኤሮፓ ከምዚያ ክብል ጥራይና እንደልዮ ካልእ ካብኦም እንደልዮ ነገር የብልና ነዚያ ክግብልዎ ዝኽኣሉ ካልኣይቲ ድማ ኣላ both sides reaffirm that the countries should abide by the basic principles established by the UN Charter and international law, respect sovereignty, territorial integrity of all countries, and oppose the use of threat
threat of use of force in international relations ክልቴን ሃገራት ድማ ይብልዎ ቻይና ይኹን ኢትዮጵያ ብሓደ ክንሰርሕ ተርኮይና ናይ ዓለም ሕጊ ክትኽብር ኣለካ ናይ UN ቻርተር ክንኽብረክ ክለና ልኡላውነትን ግዛታዊ ሓድነትን ናይ ኩለን ሃገራት ክኽበር ክኽእል ኣሎ ናይ ኩለን ሃገራት ኤርትራ ጅቡቲ ገለ ይኮነ ናይ ኩለን ሃገራት ክኽበር ክኽእል ኣሎ ዝኾነ ይኹን ሓይሊ ድማ ኣብ ልዕሊ ካልእ ሓይሊ ክጥቀም የብሉን ኣብ ልዕሊ ዝኾነ ሃገር ኣብ ልዕሊ ካልእ ሃገር ሓይሊ ክጥቀም የብሉን ስለዚ እዚ ነዚአን ክትቀበል ኣለካ ኢሎሞ ተቐቢለ ኣለኹ ኢሉ ምሶም ክሰርሕ ምዃኑ ወዲሉ ስለዚ እንተወሓደ ዝእመን ሰብ ኣይኮነን ግን ቻይና ኣምሒሎም ኣለዉ ክንብል ንኽእል ኢና ተታሒዞም ኣለዉ ከም ንሪኦ ዘለና ሲራክ ባህልቦም ብዝሰፍሐ መልክዕ ፅሒፍዎ ነይሩ ነዚ ተንኪዩ ክብሎ ይደሊ ብሓፈሻ እዚኣ ከምዚኣ ኢላ ኣላ ስለምንታይ ኣብይ ኣሕመድ ኣብ ከምዚ መንገዲ ክምለስ ይኽእል ኣሎ እንድሕሪና ግን ነቲ ዞባ እውን የንብቦ ስለ ዘሎ እዩ ሓደ ኣብ ጉዳይ ናይ ሱዳን ንእቶ Saudi Arabia, you're here in the UAE. You described those conversations as fruitful. What does fruitful actually mean? Yeah, it's been quite fruitful. It's in the context of the Sudan and the Quad. Yes. So we've been holding, as you know, for several months now, continuously engaging with members of the Quad and others. Besides the Quad, which is the Kingdom of Saudi Arabia, the UAE, and Egypt and the US. ናይ ዶናልድ ትራምፕ ቤተሰብን ሲኒየር ኣድቫይዘርን ዝተባሃለ ኣብ UAE ከይዱ ዝገብሮ ኢንተርቪው እዩ እንታይ ዝብል ዘሎ ኣብ ጉዳይ ናይ ሱዳን ገና ንፁር ከም ዘይኮነ መርገፂ ናቱ ጥራይ ንውሕ ዝበለ ኢንተርቪው ገይሩ ዘሎ ምስ ናይ ሚድያ ናይ ኢማራት ሕውስውስውስ ዘበለ ዘረባ ይዛረብ ኣብ ጉዳይ ናይ ሱዳን ሂማኒታርያን ኤድ ሰብኣዊ ረድኤት ኣብቲ ዓዲ ከመይ ኢሉ ከም ዝኣቱ ጥራይና ክንገብር ንፅዕር ዘለና እዩ ዝብል ምስ ኳድ ንዛረብ ኣለና ኳድ ዝበሃሉ ድማ ኢማራት سعودية قبتي أمريكا توسقت دما قطرن تركنون يساتف اللوي زبل بحفشة انتهينا نرزا لنا دحرين لاقن قداينا السودان قلتيفو مكيارات يرعايوكم زلو يزنقر زلو هذا كابتي يرعاي زبلو زلو زيو حسن هناك حسن الجرد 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 كم تري ود اللهم سراويتنا السودان بزح من قصاصات يقبر كم زلون أبز قربا زوج حبريتا دما انتاي زبل نيرو من السودان دوج حبريتا نيرو زي بير فورس ناتو جيرو حساب إن دارفور كردفان 304 كومبات فيهيكلس حساب 304 وتحضراويان مخاين درعتات زلون مخاين كمون مسارحين كالن نايتي RSF زبهال كبكن كم زخالي يزنقر زلو اوفيشالي دو السودان سلازي سراويتنا السودان بحجز انتهى حجز يركب زي اللي كابكالوت نصور هيكونن جن ني حميتي سراويتنا دعم مشاريع بدعمي هاسيو كم زلون بوتاتات كجد في جديدو كم زلون يزن الجرزلو إذا كنا تات الزدمة نبزحات حيلتات بتحدي تسفاز هب كنا بلون خلينا بخالد ما كال دايناميك سونيات ولو انتهى إذا بعض زلو إمارات أبزي بزحات كيلاتات صحفون زاربون زلويو إمارات ني سعودية كاب باكستان زبال هاجر بحادنا بحمشت $1 بليون نفرت كوينات جزيئة نسودان كتبها مخانا توديلو ولا رويترز بال بزحات من جتات تشجر له this is almost confirmed زخون زينايو لذي كاب إسلام آباد مالتيو ناي رويترز investigations رخبيو سعودية عبا جنزب كفيلة حيالة نفرت كوينات أبات ناي تشاينا أنت نفرتي تشاينا باكستان بحدو قينا نسرحونيم نعاتاتن جزيئة نسراوي السودان كتبوا معي سلامتا إمارات نزت قبر الله because they know air superiority ني سراويتنا السودان عبي تراخ بغم زغل أبي يمن زنبرا كونتات معات عدكن حاسينن كم RSF زحازين يرو تأسيس زبال أوش تسومن كتتفوز خالت سعودية سلامتا يديو air superiority حيلاير سلزنا برام حيلاير ناتهم متيونتي تقوم اللي بق عبيلو مسقرفو درو تفنتحو تتاريخ نايس يمن توديلو تفنتحو تاريخ ناي يمن تبايلو goodbye the story was interesting قالوا خوين تبايلو توديتو goodbye اجي next story دلا انت كم زنريو زلنا سودان نزي اب يمن استقايده كونتات كاو بيناي امارات حجز كمون تركون او تساتف كم زلا يزنقر زلو حجز ناي كلت يوم توسيدو نتي حيل اير يكون وتهدراو عقمنا يسراوي السودان يحيلك نعرسف تقلالا كاب السودان كم زقلف كتقبرو كتكل عليك زبلينا نرزلنا امارات دما لك كم اب يمن زقاطما زسنبد سعرت
ዘስደምም ከማን ክንብሎ ንኽእል ኢና ሕጂ ድማ ኣብ ሱዳን ከምኡ ይፅበያ ከም ዘሎ እዩ ዝንገር ዘሎ ናው ዲስ እዚ ናይ ብሓቂ ዘገርም ኩነታት ኮይኑ ኣሎ ንብዙሓት ንህዝቢ ሱዳን ድማ እቲ ዝበለፀ ዘጋጠመ ነገር እንተሎ እዚ ጉዳይ እዚ ክኸውን ዝኽእል ናው እዚ ንሱዳን ክሳብ ክንዲዚ ለውጢ ክገብረሎም ድዩ ናበይ ከብፅሖም እንታይ ክኸውን ኣሜሪካ እንታይ ተራ ክፃወት እያ ኣሜሪካ ኣብዚ ጉዳይ እዚ ኣብ መንጎ ክልተ ነገራት እያ ተቐርቂራ ዘላ ኣብ መንጎ ስዑድያን ኢማራትን እያ ተቐርቂራ ዘላ ስለዚ ኣብዚ ጉዳይ እዚ ኢዳ ክትእቱ ትኽእል እያ ኣብቲ ቅድሚት ከንታይ ኢለኩም ነይራ ዓበይቲ ጉዳያትን ዓበይቲ ፍፃመታትን ይፅበይዋ ስለ ዘለው ንክልቲኦም ክትከስሮም ኣይትደልን እያ ጉዳይኩም በዓልኩም ፍትሑ እያ ትብሎም ዘላ ጉዳይኩም በዓልኩም ፍትሑ ብሓይሊ ዲኹም ትፈትሕዎ ብምርዳእ ዲኹም ትፈትሕዎ ብዘረርብ ዲኹም ትሰምዕዎ ትፈትሕዎ it's up to you but solve this issue ካብ ቁፅፅር ወፃኢ ክኸይድ ጉዳይ ግን ኣይንደልዮን ኢና እዮም ዝብሉ ዘለው ስለዚ ንሪኦ ዘለና ምዕባለታት ብዝቐልጠፈ ዝኸይድ ዘሎ እዩ ሱዳን ድማ ተስፋ ኣብ ዝህብ መድረክ በፂሓላ እዩ ዝብሃል ዘሎ ንዓና እዚ ጉዳይ እዚ ኣብቲ ካልእ ኩነታት ከይሰገርና ከለና ናብ የመን እውን ክወስደኩም እየ ብፍላይ ኣብቲ ደሴታት ዘጋጥም ዘሎ ኩነታት ክንርኢ ክንፍትን ኢና ቅድሚ ናብኡ ምኻድና ግን እቲ ጉዳይ ኣብ የመን ዘሎ ድማ ንርአዮ ሓንቲ ስቶሪ ርኢና ክንሰግራ ኢና ሳ Renewed fighting is reshaping the balance of power in southern Yemen as tensions continue to simmer. The main southern separatist group, the Southern Transitional Council, has decided to disband following talks in Saudi Arabia. The talks are part of Riyadh's efforts to stabilize the region and bring rival factions to the table. Okay, እንታይ ንርኢ ፀኒሕና ኣብዚ ኸ ከምዛ ክብለኩም ፀናኩ እቲ ኩነታት ከመይ ኢሉ ይቕፅል ኣሎ እንድሕር ኢልና ጉዳይ ናይ የመን ኣብ ወታደራዊ ቦታ ነቲ ኤስቲሲ ዝበሃል ዝነበረ ብኢማራት ዝዓጠቐ ብኩሉ መንገዲ ፍንጥሕጥሕ ድሕሪ ምባላ ንብሙሉኦም ፖለቲካውያን ሓይልታት ናይ የመን ኣምፅያ ስዑድ ዓረብ ኣብ ዓዶም ኮፍ ኣቢላ ሃየ ተዘራረቡ ተረዳዲኩም ሃገርኩም ኣመሓድሩ ተረዳዲኩም ሃገርኩም ኣመሓድሩ ወላ ነቲ ኤስቲሲ ዝበሃል ናይቲ ሳውዘርን ትራንዚሽናል ስቴት ዝበሃል ዝነበረ መራሕናቶም ሃዲሙ ኸይዱ ነቶም ዝተረፉ ግን ኣምፅያ ምስ ህዝብኩም ተዘራሪብኩም ሃገርኩም ብሰላም ከተመሓድሩ ትኽእሉ ኮንፈረንስ ገይራትሎም ይዘራረቡ ኣለው ስለዚ ኣብ መወዳእታ ብሓደ ተረዳድዮም ሃገሮም ከመሓድሩ ክኽእሉ ከም ዘለዎም ገይራቶም ኣላ ጉዳይ ናይ የመን ምናልባት ኣብ ዝበለፀ መንገዲ ይኸይድ ከም ዘሎ ዘርኢ ብዙሕ ነገር ኣሎ ግን ፀጥታ ናይ የመን ድማ ሃንደበት ክቕየር ዝኽእል ስለ ዘይኮነ እዚ ትሪእዎ ዘለኹም ሓያል ዝኾነ ወታደራዊ ዓቕሚ ናይ ስዑድያ ናብ የመን ይኣቱ ከም ዘሎ ንምንታይ ስታቢላይዝ ንክትገብራ እቲ ሃገር እቲ እጡቕ ጉጅለ ምስ ስዑድያ ኮይኑ ዝሰርሕ ዘሎ ናይ መንግስቲ የመን ማለት እዩ ሓያል ወታደራዊ ዓቕሚ ረኺቡ ዓዱ ከመሓድረሉ ዝኽእል መንገዲ ንክፈጥር ዝኾነ ይኹን ክፍጠር ንዝኽእል እንተታት ድማ መብትእ ንምግባር ዝግበር ዘሎ ኣካይዳ ኢና ንርኢ ዘለና this is a very historic ታሪኻዊ ፍፃመ ኢና ንርኢ ዘለና እዚ ታሪኻዊ ፍፃመ ድማ ንዓና ንኤርትራውያን ዓብዪ ተስፋ ዝህብ እዩ ምክንያቱ የመን ጎረቤት ህዝቢ እዩ ጎረቤትና እዩ ንዓና ኣብ ልዕሊ ጎረቤትና ድማ ኣዝዩ ቅርበት ዘለዎ እዩ ንዓና ጂኦግራፊካሊ ብፍላይ እቲ ኢማራት ዝበሃል ብክልቲኡ መንገዲ ናባና ብጉዳይ ሱዳን ክመፀና ዝሓሰበ ኣይሰለጠን ስለ ዝነበረ ብዝቐረበ ብኢትዮጵያን በዚ የመንን ገይሩ ክመፀና ይዘሊ ነይሩ ስለዚ ካብ የመን ተፀሪጉ ምውፅኡ ጥራይሲ ከም ሓደ ዓብዪ ተስፋ ዝህብ ኩነታት እዩ ንኤርትራ ምክንያቱ ሕጂ እቲ እንኩ ድራማታት ናቱ ብኢትዮጵያ ክኸውን ዝኽእል ኣብ ሱዳን ይፅርገፍ ኣሎ ኣብ የመን ተኣልዩ ኣሎ ኦልሬዲ ማለት እዩ ኣብ የመን እንድሕር ተኣልዩ ኣብ ሱዳን ድማ ኦልሬዲ ሰዓር እንተሎ ሓንቲ ትተርፍ ኣብ ሱዳን እያ ሶማልያ ዳ እንታይ ክትከውን እያ ክትብሉ ኢኹም ኣብ ሶማልያ እውን ሓደ ኣገዳሲ ፍፃሜ ኣጋጢሙ ኣሎ ኣብ ሶማልያ ማለት እዩ ናይ ሶማልያ ጉዳይ ሕጂ ክንሪኦ ክንፍትን ኢና ምክንያቱ ናይ ሶማልያ ነፍሱ ዘተሓሓዝ ብዙሕ ነገር ኣለዎ ኣብ ናይ ጉዳይ ናይ ሶማልያ ክኾን ከሎ ዝኣቱ ፋክተርስ ድማ ኣለዉ ኣብኡ ኣትዩ ዘሎ ሓደ ትርኩ ዝበሃል ሓይሊ ይስምዕዎ I see Israel's recognition of Somaliland as the greatest misfortune possible for Somaliland. I mean, what greater misfortune could there be for a Muslim community, for a Muslim political entity? No one recognizes you, and the one that does is Israel. And it's not because of who you are, but for you to serve a malicious purpose, to serve one of its regional policies. I mean, if God has subjected you to this, then this is actually a great humiliation and a punishment. So, this means one needs to exercise self-control. Now, Somaliland, ever since Somalia became a federal እንታይ ዝብል ዘሎ እዚ ሚኒስትር ጉዳያት ወፃኢ ናይ ቱርኪ እዩ እንታይ ዝብል ዘሎ ሶማሊላንድ እቲ ዝዓበየ ጌጋ ዝፈፀምዎ እንተሎ እቲ ዝዓበየ ከም ሓደ እስላማዊ ሃገር እቲ ዝዓበየ ውርደት ከጋጥመካ ዝኽእል እስራኤል ኣፍልጦ ክትበካ ከላ እዩ ንህዝባ እስላም ተሳቂ ዘላ ሃገር ሓንቲ እታ ዝኸፈት ናይ ሃገራት እስላም ዝኸፈት ሃገር ዝኾነት
ንሳ ኣፍልጦ ክትበካ ከላ ካብኡ ዝኻፍእ ውርደት ክህሉ ይክእልኒ በቲ ናይ እስላማዊ ቋንቋ እዩ ዝብሎ ዘሎ ናው እዚ ፖለቲካዊ ዲስካሽን ስለ ዝኾነ ኣብ ሃይማኖት ኣይነኣቱን ኢና እንታይ ኢና ግን ንርኢ ዘለና ዝብል ዘሎ ጉዳይ ናይ ሶማልያ እዚ ናይ ሶማሊላንድ ዝበሃል ቅድሚ 2 ዓመት እውን አብይ አሕመድ ኣልዕልዎ ዝነበረ ምዃኑ ዝዛረብ ስምዖ Republic has been a structure with problems within the Somali federal system. There's no issue there. For this reason, when I came to our ministry, they introduced me to a colleague. They said, "Sir, this is the special representative for Somaliland." This colleague's job is to contribute to the efforts to ensure the agreed reconciliation between the Somali central government and Somaliland, one of our ambassadors. He handles this matter full time. He has now become our Director General for Mediation. This is a problem we are familiar with, but we have always wanted this within Somalia's territorial integrity and sovereignty for the tribes that make up Somalia to perhaps have a more autonomous structure. أجنتاي زبل زلو قداي ناي سوماليا ناي سوماليلاند نحنا حدش نقر هيكونن نحنا زردعنا زنبرة جن ناي سوماليا لولا ونتن جزات وحدنتن كيف رسك أوشتو بشمجلنا كفتح زلو مخانو أمينا ذكاء لنا نجبرت أن هنا يناوي بلانو أنت خوني أبي أحمد أبزا بقصه له كنتاتون رينا نتكونتات رينا أبي أحمد نتزنبور أمبيشن حلمي نكاليوز جبرنا هنا نايل سلازي قد مغلط عمد كجبر تفتشينو زنبرة أبي أحمد تمليسو قداي ناي سوماليا تخبري يلو تطو زبالة لومي تجمت إلى تجبر زل إسرائيل ناي سوماليلاند حلوف تجداس الناس اللي زلوا زي كونه انت هذا العلامة نسا أجندة ناتاك عيرة لعلو كلهم نعنا نقولنا هجرات السلام كتكررنا مدب سل زلوا يسمعوا بزي Controlling the entrance to the Bab el-Mandeb. Anyone with a little knowledge of geography, a little geostrategic culture, can see what kind of game is being played simultaneously the moment they look at the map. Thankfully, we have taken our measures against this. We established our diplomatic contacts with great speed. Again, as the Islamic world and as countries in the region, we developed a cooperation. We also immediately negotiated with Western countries. We made a serious effort to ensure that no other country would recognize it. So, thankfully... كم تري ورا لهم تايز بنزلو بحفشة تتغيروا زلو نقولنا هجرات إسلام حدا جاك فتر دخلي إسرائيل أب حدا من كراغرو نقولنا كتعز ونا كتفتنت لا لذي بخل زكاة لنا من جدي ولا مسمع ربعين هجرات زرايبنا بجك إسرائيل كلا هجر تقبل أفلتوني سوماليلاند كتب كم زي بالله بخل من جدي نقول لنا يزبط زلو so كم نريد لنا إسرائيل لبينو نجارات غير زي كليو إلنا كن جمتين خلينا it's a very very strong نمحبر سب عالم كت أمازز دخل هجر نطلو إسرائيل يكسر حدا سلزي جن نتكونتاتنا إسرائيل لما بدأ زخية زلو رحكات جن بخل من جد نريد لنا زي أكيدا زدما نتي دايناميكس نايزوبانا بزقلت أفهم قد يصغير زلو السوماليلاند أفريقيا نخيت تركب زي كون زخون زلو إسرائيل أفتبوتات نخيت مزق كل جوياز كاي زلو كابز جوياز استبقى سدما حيال زخون الفنتي alliances يقوم كم زلو يزنقر زلو هذا كابتي alliance قد محجب هذا بزح زي دفعول زنبرو أبزوان زجن بزقلت أفهم الكأنا قرصنا حاجة زمت زلو زبلو زلو زيو. Relations between Turkey and Saudi Arabia steadily warmed, even as the Middle East slid deeper into uncertainty. From the fragile ceasefire in Gaza to Israel's attacks across the region, Ankara and Riyadh increasingly found themselves on the same page. That alignment became even more visible after Israel's recent recognition of Somalia's breakaway region of Somaliland. Last week, Turkish President Erdogan held a phone call with Saudi Crown Prince Mohammed bin Salman, focusing on developments in Somalia and Yemen. Erdogan underscored the importance of preserving the territorial integrity and stability of both countries. The message comes as Yemen faces renewed volatility. كم رياضة لنا زي أمانجو سعوديان إماراتن أمانجو سعوديان تركن زنبرة زمدنا حماق كم زنبرة ذكري ماس حماق كوينو بفرلاي أمانجو إردوانن محمد بن سلمان زمدنا ناتهم حماق كم زنبرة جازيتنيا ناي سعودي أب تركي إمباسنا سعودي أب تركي استقتلتي جمال كاشوجي زبال قتل كله بزي أفلوت أنا تركو خمس نبرة تركو أصبقة قطع كم زنبرة يذكر فلذي بوست فترة عم نقولتين هجرات زنبرة كنتات نبحمة عقد سقيدوس لزنبرة نتزم دناتي أحويقة نبحدة شركة نات ناخد كيد زجبر زلوا جعزو قليل كم زي كوني زنقر زلوا سلذي أبزح الجوانجن كلتين هجرات عبيت إسلاميين هجراتين عبي كلتينون نايسوني أمانتين كابت مسلمنا مالتيو سلذي زرخبن بزح نقرالو بز حزب اللون كلای مستی سالسای امونگون کوینو دسرح زلو دیپلماسیاوی چوادا زلو هاجر which is ግብጽ ማለት እኔ ላንሬና موضوع خونه متأسسار يرى كم زلو يزنقر زلو
زيجي نتكبابي أوان توصلوا زلوا قليل يكون سلامتاي كنرينا. The second thing I think is the Saudi stance itself. Saudi was unprecedented in its clarity and its determination to defend and outline its red lines. And it backed that up with military force, not just talk. So this is a very different kind of Saudi Arabia from the one we saw trying to gradually claw back Socotra from the STC a few years back. And then thirdly, and lastly, the regional situation. Regional politics had shifted, and spheres of influence in the immediate region of Saudi Arabia, Oman, the Gulf of Aden, and the Red Sea were looking like the UAE and its partner, Israel, in the Abraham Accords, were expanding their influence. First, with Israel's recognition. سعودية نمجمريا غزي نبي حكي زقرم من قصاصات تقبروا لزلا كنتات نرلا نايلهم سعودية تفرارهن مدن قطاخت هبن بر كمز عينت قلطف زغونه قصبتا وسغمتي نتي نتورك ناي امارات زنبره نتي زوباد ما بعبيو نطب مغيرو كغبر زقاله اكايدا كتكيد اي تجمتت نيرا مالتي بزح حسبات بزي حجي اب يمن تراي زلو كغمتوا يكلون يم نيرو سعودية كمز عينت بولد زغونه قلطف زغونه عابس قمت كتوسديا تبايلو كغمت زقلا ينبر ግን ኮይኑ ኻሎ ናው እቲ ኮይንዎ ዘሎ ናበይ ገጹ ክቕፅል ይኽእል ዝበሃል እዩ ሓንቲ ኣብቲ ናይ ፖለቲካዊ ሓሸውየ ከይሰገርና ከለና እንኳላይ ናብ ቁጠባ ስዑድ ዓረብ ንኢማራት ቻሌንጅ ክትገብራ ወላ ኮን ንእሽተይ ትኾነ ቻሌንጅ ንክትገብራ ተበጊሳ ከም ዘላ ለሰና ብዚ University and from Doha, Qatar. No, this one. Listen to this one. In a few minutes, I'm also going to be speaking to Christine about the move to open up the stock exchange also to foreign ownership. There seems to be a series of measures that are introduced by Saudi authorities in the last couple of weeks. But talk to us about the significance of what it means for the property market in particular in Saudi. I mean, a lot of people are telling me this is going to be a game changer for Saudi Arabia, this new law coming in. It was a game changer for Dubai because once Dubai allowed foreigners to start buying into the property sector here, we started to see the investments come in. Now Saudi Arabia has a shortage of housing and the government... እንታይ ድስማዕ ዘሎ ስዑድ ዓረብ ምስ ኢማራት ራይ ኣብ የመን ዝጎራፈጥ ዘሎ ከይመስለኩም ስዑድ ዓረብ ብዙሕ ኢኮኖሚክ ትራንስፎርሜሽን ይገብር ከም ዘሎ ነዊሕ እዋን ኮይኑ ከም ክበሃል ካብቲ ኩሉ ዝገብሮ ዝነበረ ሓንቲ ኣዝያ ኣገዳሲት ኣነ ብውልቀይ ድማ ደስ ዝበለትን ውሳነ እንተላ እዛ ሕጂ ዝገበራ እያ ምክንያቱ እንታይ ገይሩ ኣሎ ሳውዲ ኣረቢያ ሪል ስቴት ናይቲ ሃገር ናይ ደገ ኢንቨስተርስ ክፉት ገይርዎ ኣሎ ነዚ ኣቃሊልካ ክትሪኦ ትኽእል ስጉምቲ ይኮነን እዚ ኣገዳሲ ስጉምቲ እዩ ኢማራት ብፍላይ ዱባይ ናይ ዓለምና ኣብዚ ናይ ኢንቨስትመንት ዓለም ቅድሚት ኣምፅይዋ ዘሎ እንታይ እንድሕር ኢልካ ገዛውቲ ናታ ሰብ ካብ ካልእ ዓለም መፅኡ ክገዝኦ ስለ ዝኽእል እዩ እዚ ኸ እንታይ እዩ ዘይተኣደነ ካፒታል ካብ ፈቐዶ ኣፍሪቃ ካብ ኤውሮጳ ካብ ኣሜሪካ ተሰኪሞሞ ገንዘቦም ፀሪሖም ዘምፅዎ ገንዘብ ኣብ ኢማራት ኢንቨስት ይገብርዎ ኣለዉ እቲ ገዛውቲ ዝሽየጥ ዘሎ ኣብ ሓደ ምድረ በዳ ተሰርሐ ገዛውቲ እዩ እቲ ገዛውቲ እቲ ካፒታል እዩ ንኢማራት መዓልታዊ ከምዚ በለጭለጭ ዝብል ፓላሶታት ክትሰርሕ ዝገብራ ዘሎ እንታይ ድዩ ካብ ነዳዲ ናይ ኢማራት እኳ ውሕድ እዩ ብነዳዲ ክንዲዚ ክትሰርሕ ኣይትኽእልኒ ኢኻ ፍፁም ናይ ካልኦት ገንዘብ እዩ ከምኡ ዝገብሮም ዘሎ ገዛ ሪል ስቴት ብኸመይ ትሰርሕ እንተር ኢልኩም ገዛ ተለቂሕካ ትሰርሕ እዚ ባንኪ ነቲ ካምፓኒ የለቅሖ ፓላሶ ይሃንፅ ዘለቅሖ ግን እቲ ዝስራሕ ዘሎ ገዛ ክግዛእ ከም ዝኽእል ክሽየጥ ከም ዝኽእል እንትፈሊጡ ጥራይ ኢማራት ድማ እንታይ ኣሎ ሰባት ክገዝዎ ይስርዑ ከም ዘለዎ ይፈልጡ እዮም ስለምንታይ ከሰባት ካብ ኣፍሪቃ ይኹን ካብ ኤውሮጳ ናብ ኢማራት ከይዶም ገዛ ዝገዝኡ እንድሕር ኢልካ ምክንያቱ ኢማራት ሓንቲ ነገር ኣላቶም ኣብ ምሉእ ዓለም ዘየላ ኢንካም ታክስ የብሎም ኢንካም ታክስ ማለት እንታይ ማለት እዩ ኢንካም ታክስን ካፒታል ጌን ታክስ ዝበሃል ኣለዉ ኢንካም ታክስ ሰሪሕካ ደሞዝ ምስ ረኸብካ ካብ ደሞዝካ ግብሪ ትኸፍል ኣብ ኩሉ ዓለም ኣብ ኤውሮጳ ኣሜሪካ ኣብ ኤውሮጳ ኣብ በዓል ዴንማርክ እዚ ኢንካም ታክስ ዝበሃል ክሳብ 50% ናይ ደሞዝካ ክኸውን ይኽእል እዩ 50% ስለዚ 50,000 ዝኽፈል ንዓመት ማለት እዩ 25,000 ልዕሊኡ እውን ንመንግስቲ እዩ ዝኸፍሎ ሜይቢ እቲ ደሞዝካ ትሕቲ ኮይኑ እቲ ታክሴሽን ሬት ናትካ ይጎድል ይኽእል እዩ ግን 100,000 ዝኽፈል ኣብ ዴንማርክ ርግፀኛ ኮይኑ 100 ርግፀኛ ክብል ኣይክእልኒ ግን ልዕሊ ከባቢ 50% ታክስ ከም ዝኸፍል 100,000 ደሞዝ ዘሎ 50,000 ጥራይ ዝወስድ 50,000 ናብ መንግስቲ ዝኣቱ ማለት እዩ እዚ 100,000 ግን ኣብ ዱባይ ኮይኑ ዝሰርሕ ሰብ 100,000 እንድሕር ኢትዩ 100,000 ኣብ ጅቡ ዝኣቱ ኢንካም ታክስ ዝበሃል የለን ካልኣይ ድማ ገዛ ገዚኻ ካፒታል ጌን ትገዛ ብ100,000 ገዚኻዮ ወይ ብ200,000 ገዚኻዮ ንዓበየ ምስ ከደ ዋጋ ናቱ
ب100 شع ዝገዛኻዮ ናብ 300 شع እንተበፂሑ ኣብ ዴንማርክ እንተሸጥካዮ ካፒታል ጌን ታክስ ዝበሃል ኣሎ ጥዋዕዋዕዮም ዘብሉካ ኣብ ኢማራት ግን ተሸጥካ ካፒታል ጌን ታክስ ዝበሃል ድማ የለ ስለዚ እዚ ብሰንኪ እዚ ሰብ ናብ ኢማራት ከይዱ ገዛ ክገዛ ፀቢቑ ይደወፆ ኣብ ልዕሊኡ ድማ ካብ ኣል ኣፍሪቃ ድማ በብዙሕ መንገዲ እቲ ቁጠባ ዘተኣማምን ስለ ዘይኮነ ሰብ ብፍላይ ኤርትራ እኳ ክንደናይ ዝፈልጦ ስለ ዘይብለይ ዳታ ክዛረብ ኣይክልኒ ካብ ኢትዮጵያ ሱዳን እዚ ኩሉ ሃብቲ ናይ ሱዳን ኣብ ኢማራት እዩ ዘሎ ዝበዝሐ ክፋል ናቱ ኣብኡ ይኸይዱ ፈትዮም ኣይኮኑን ኢማራት ከም ትገብሮን ዘለ ይፈልጥዮም ግን ኣማራፂ የለን ኣበይካ ክትወስዶ ኣብ ኢማራት ጥራይ ክትጥቀመሉ ትኽእል ስለዚ ምስ ዝወዳደር ቀጠር እውን ሳም ኤክስተንት ግን ቀጠር ንእሽተይ ትዕዳጋ ስለዚ ስዑድያ ኣተም ዝገይም ክትመፅእ ምኽኣላ ሓደ ዓቢ ጌም ቼንጀር ይከውን ንስዑድያ ንባዕላ ብዙሕ ካፒታል ክመፅእ እዩ ምክንያቱ ሪል ስቴት ናይ ስዑድያ ብዙሕ ህዝቢ ዘለዎ ስለዝኾነ ካብቲ ናይ ኢማራት ንላዕሊ ሞር ኣትራክቲቭ ይኸውን ኣብ ልዕሊኡ ድማ ብፍላይ እቲ ዝኸዶ ዘሎ እቲ ቢን ሳልማን እቲ ነቲ ዕዳጋታት ነቲ ኣካይዳ ናይቲ ሃገር እናከፈቶ ስለ ዝኸይድ ዘሎ ሞር ኢንቨስተርስ ክመፅኦም ምዃኑ እዩ ዝንገር ዘሎ ስለምንታይ ይገልፀልኩም ኣለኹ እዚ ምስቲ ፖለቲካዊ ኣካይዳ ዝገብሮ ዘሎ ተሪኻያ ብቁጠባ ድማ ንኢማራት ቻሌንጅ ክትገብራ ክትከላል ኣለካ ይትሕቶ በይና እንድሕር ገዲፍካ ኢማራት መመሊሳ ቁጠባዊ ጭዋዳታት እናዓበየ እንድሕር ከይዱ it's going to be very challenging ኣነጂ እዚ ናይ ስዑድያ ትገብሮ ዘላ ስጉምቲ ከም ኤርትራዊ ኣዝዩ ኣገዳሲ እዩ ኤርትራ ንኣብነት ምስ ኢማራት ክሰርሕ ከላ ብመንገዲ ኢማራት ብዙሕ ቢዝነስ እያ ትሰርሕ ነይራ ምስ ኢማራት ምስ ተባእሰት ግን ሽግር ክገጥማ ይኽእል እዩ ስለዚ ስዑድያ ቁጠባ ናታ እናኸፈተቶ ክትከይድ ከላ ኤርትራ ሞር ኣድቫንቴጅ ክህልዋ ይኽእል እዩ ግብፂ ምስ ስዑድያ ምስ ቻይና ነቲ ምስ ኢማራት ማዕረቲ ምስ ኢማራት ዝነበረ ንኽትኮክ ከይከኣል ይኽእል ክኸውን እዩ ምክንያቱ ኣብ ፋይናንስ ይኹን ኣብ ካልእ ማርያም ተራቂቖም ነይሮም እሶም ስቲል ተራቂቖም ዘለው ግን ስዑድያ እውን ኣብቲ ጌም እትመፅያ ትወዳደር ምህላዋ ከም ሓደ ፅቡቅ ነገር እየ ዝሪኦ ኣነ ስዑድያ ንቅድሚት ምምፃኣ ድማ ንዓና ከም ጎረቤት ሃገር ብዙሕ ረብሓ ስለ ዘለና ፅቡቅ እዩ ኤርትራ ድማ ክትመሃር ኣለዋ ክትመሃር ካብ ስዑድያ ክትመሃር ካብ ቻይና ክትመሃር ተስፋ ንገብር ክትመሃር ኣለዋ ኤርትራ ተማሂራ ድማ ካብ ሎሚ ንፅባሕ ዘይኮነ ምስ ግዜ ግን ክትጥቀመሉ ትኽእል ኩነታት ኢና ንርኢ ዘለና ካብ ፖለቲካዊ ኩሉ ግዜ ቁሩብ ትለይ ድማ ናብ ቁጠባ ክንኣቱ ስለ ዝደልየ ኣልርቢት ናይ ቁጠባ ድማ ክንሰምዕ ንቐፅል ኣብታ ናይ ቱርኪ ሓንቲ ምፅልኩም ነይረ ስለምንታይ ቱርኪ ኣብዚ ገይም እዚ ዝመፁ ዘለዉ ዝብልካ ሓንቲ ንእሽተይ ክውስኸልኩም had many things in common, but right now, as you know, the external challenges that are coming from outside Europe and America. Also, there are internal challenges within the Arab world: the Gaza massacre, the crisis, Sudan, the Yemen, and all. And it's very important that Saudi Arabia, Turkey, and others have one platform to deal with. The Saudis, among the salient features of the foreign policy over the years, was non-interference in other countries, but whether we like it or not, because we live in this neighborhood, there are times when we have to come up and try to say enough is enough, or try to get the warring parties of this. ብሓፈሻ ሓንቲ ካብዚ ኣብዞም ሃገራት ዓረብ ዘለዉ ምስቲ ኩሉ ካልእ ነገራቶም ሲ ሓንቲ ደስ ትብለኒ እንታይ ኣላ ብፍላይ ኣብ መንጎ ስዑድያ ቀጠር ኢማራት ዘሎ እቲ ህዝቢ እቶም ኣናሊስትስ ናቶም ሲ ዑማን ማለት እዩ ዘይደፋፈሩ ኣነ ገሪምኒ ኣሎ እዞም ጂሲሲ ዝበሃሉ ሃገራት ብዙሕ ፍልልይ እናሃለዎም እቶም ኮሜንቴተርስ ናይተን ሃገራት ንኣብነት ኣብ መንጎ ስዑድያን ኢማራትን ብዙሕ ዝኾነ ምጉርፋት ንርኢ ኣለና ግን ሪስፔክትፉል እዮም ኣብቲ ሚድያ ክመፁ ከለዉ ዝዘራረቡ ንሓትሕዶም እንተተኻኢሉ ድማ እዚ ኩነታት እዚ ናብ ሕማቕ ነገር ክኸይድ እውን ኣይደልዩን እዮም ዘለዉ ሞር ኢሞሽናል ኮይኖም በቲ ኩነታት እዚ ንሓትሕዶም ክፀፋፍዑ ገለ ኢኻ ትፅበዮም ግን ኣም ሪሊ ሰርፕራይዝድ እቲ ከምኡ ዓይነት ሃብታማት እንድሕር ኮንካ እዚ ብርቂ ነገር እውን ኣይኮነን ምስ ጎረባብትኻ ተረዳዲእካ ንክትከይድ ብፍታን ግን ስቲል ሰርፕራይዚንግ ብዝኾነ ንቱርኪ ኣብቲ ገይም ናብ ስዑድያ ገፁ ዘቀራርባ ዘሎ ብዙሕ ፋክተርስ እዩ ዘለዋ ስዑድያ ሰላምን ርግኣትን ናይ ከባቢ ዝተደሊ ሃገር ስለ ዝኾነት ማንም ሃገር ኣንጻር ስዑድያ ክኸይድ ሕማቕ እንተኮይኑ ጥራይ ዝበሃል ዘሎ ዝቐንታዩ ኣብ የመን ይኹን ኣብ ሱዳን ትደልዩ ዘላ ሰላምን ርግኣትን ናይተን ሃገራትን ሓያል መንግስቲ ኣብቲ ሃገር ንክህሉ ስለ ትደሊ ዘላ ዳርጋ መብዛሕትን ሃገራት ምስ ስዑድያ ንክሰርሓ ይመርፃ ኣለዋ ኢማራት ድማ ብቅፅበት ተነፀለት ትኸይድ ኣላ እዩ ዝበሃል ዘሎ ካልእ ሓንቲ ኣገዳሲት ሓበሬታ 100% ግን ዘይተረጋገፀት ወፂያ ዘላ እዚኣ ትሪእዋ ዘለኹም እዮም ንሳ ድማ እንታይ እዮም ዝብሉ ዘለዉ ኢማራት ካብ ሶማልያ ወታደራዊ ምንቅስቃሳት ንክትገብር ተዓዚዛ ከም ዘላ እዩ ዝበሃል ዘሎ ናው መንግስቲ ፈደራል መንግስቲ ናይ ሶማልያ ብፍላይ ሼክ ሓሰን ፅቡቅ ነገር ክገብር ይኽእል ወይ ተሪር ውሳነ ክወስድ ይኽእል እዩ ኣንጻር ኢማራት ኢልካ ምግማት ክብድ ዝበለ ኮይኑ ኢማራት ትገብሮ ዝነበረት ካብቲ ቦታታት እቲ ብፍላይ ካብ በዓል ቦሳሶ
ወታደራዊ ምንቅስቃሳት ናታ ደረት ክትገብረሉ ከም ዘለዋ ወይ እውን ጠጠው ከተብሎ ከም ዘለዋ ተነጊራ ኣላ ዝብል ሓበሬታ ክዛወር ኣብቲ ሚድያ ንሪኦ ኣለና ብዙሓት ከምኡ ፖስት ይገብርለዎ ግን this is not a confirmed news መንግስቲ ናይ መቃዲሾ ፌደራል መንግስቲ ማለት እዩ ወሲኑ ከምኡ ገይሩ እዩ ክበሃል ኣይክእልን እዩ if this happens እዛ ኩነታት እዚኣ እንተተገይራ it's going to be the biggest game changer ምክንያቱ ናይ ሶማልያ ኩናት ናይ ሱዳን ኩናት ሓደ ካብቲ ኣቢእስዎ ዘሎ እቲ ካብ ቦሳሶ ዝበሃል ደሴታት ናይ ሶማልያ ገማግም ባሕሪ ናይ ሶማልያ ወይ እውን እቲ ወደባት ከተማታት ናይ ሶማልያ ዝመፅእ ዘሎ ምንቅስቃስ እዩ በርበራ ኦፍ ኮርስ ኣብ ኢዶም ስለ ዘሎ ክትዛረባ ይትኽእልና ግን በዓል ቦሳሶ ኣካል ናይቲ ፌደራል መንግስቲ እዩ ስለዚ እዚ ንሪኦ ዘለና ምንቅስቃሳት ስዑድያ ኣብ ሶማልያ ሞር ኢድ ክትእቱ ትፍትን ከም ዘላ እዩ ዝንገር ዘሎ ኣነ ብወገነይ ክሪኦ ከለኹ ንመንግስቲ ናይ ሶማልያ እዘን ሃገራት ቱርኪ ስዑድያ ግብፂ ሰለስተ እየን ኮይነን ፀቕጢ ይገብራሉ ከም ዘለዋ ነቲ ግብፂ እኳ ብዙሕ ክእትዋ ኣይክልኒ ስዑድያን ኢማራት ቱርክን ግን ፀቕጢ ይገብራሉ ከም ዘለዋ ንመንግስቲ ሶማልያ ከምኡውን ቀጠር ፀቕጢ ይገብራሉ ከም ዘለዋ ንኢማራት እግራ ክትሕፅር ካብቲ ኣብ ሶማልያ ትገብሮ ዘላ ኩነታት ግን እቲ ፀገም ዘሎ መንግስቲ ሶማልያ ክሳዕ ክንደይ ዓቕሚ ኣለዎ ነቲ ናይ ኢማራት ሓይሊ ጠጠው ንኸብሎ ወይ እውን ትእዛዝ ሂቡ ትእዛዝ ክህብ ይኽእል እዩ ካብ መንግስቲ ናይ የመን ኣይሓምቕን እዩ ግን በቲ ኣሜሪካ ተብሎ ዘላ ኩነታት ርኢኻ ግን ክንዱ ዝኣክል ምስ ኩሎም ክበኣስ እውን ኣይክእልን እዩ ምናልባት ምስ ግዜ ክገብሮ ይኽእል ክኸውን ግን ብሓፈሻ እዚ ምንቅስቃሳት ናይ ኣብ ከባቢና ዝረአ ዘሎ ገሊኦም ቴክቶኒክ ሽፍት እዮም ዝብሎ ዘሎ ሓደ ዓብዪ ሱር በተኻዊ ለውጢ ናይ ጂኦፖለቲካ ኣብ ከባቢና ዝረአ ዘሎ ኤርትራ ድማ ኣብዚ እታ ዝዓበየት በነፊተር ካብዚ ኩሉ ትኸስብ ዘላ ኤርትራ እያ ስለምንታይ ፀጥታ ናታ ብዓብዪ ሓደጋ ክወጥቃ ዝኽእል ዝነበረ ኮይኑ እቲ ሓደጋ እቲ ሲግኒፊካንትሊ ብዕብይ ዝበለ ደረጃ ክእለየላን ክወድቃላን ንርኢ ስለ ዘለና ማለት እዩ ስለዚ ያ ተረፈ ነገር የለን ማለት ኣይኮነን ናይ መወዳእታ ኣብዚ ኣርእስቲ እዚ እዚኣ ከርእየኩም Minister Abdelati, dear Badr, thank you for your hospitality and it's good to be back in Cairo. Like Minister already explained, we discussed a lot of issues. I want to stress that Egypt is an indispensable partner to the European Union. Just last year, we opened a new chapter in our relationship with the first ever EU-Egypt summit. Through our strategic and comprehensive partnership, እዚኣ ከም ትሪእዋ ዘለኹም ናይ ዩሮፕያን ዩኒዮን ቶፕ ዲፕሎማትያ ናብ ግብፂ መፅያ ትዛረቦ ዘላ ኩነታት ኢና ንርኢ ዘለና ኣገይን እዚ እውን ኣዝዩ ኣገዳሲ እዩ ኤውሮጳዊ ሕብረት ንግብፂ እታ ዝዓበየት ስትራቴጂካዊ ፓርትነር ገይሩ ወሲድዋ ኣሎ ኣብ ጉዳይ ናይ ቀይ ባሕሪ ሕጂ ኤውሮጳዊ ሕብረት ምስ ስዑድያን ምስ ግብፅን ናይ ስዑድያ መራሒ ኣብ ኣሜሪካ ከይዱ ምስ ማርኮ ሩቢዮ ተራኺቡ ዲፕሎማሲ ምስ ኣሜሪካ ከመዓራርቆኒ እዩ ግብፂ ድማ ምስ ዩሮፕያን ዩኒዮን ማለት እዩ ስለዚ ነተም ዌስተርን ፓወርስ ፅቡቅ ገይሮም ሒዞመን ኣለዉ ናው ከም ንሪኦ ዘለና እዚ ገይም እዚ ናይ ብሓቂ ኣገዳሲ ገይም እዩ ዲፕሎማቲካል ገይም ኢዝ ደላ ገይሮም እዮም ዝፃወትዎ ዘለዉ ኣሜሪካ ስዑድያ ንኣሜሪካ እሚና ኣላ ፅቡቅ ገይራ ሒዛ ኣላ ግብፂ ድማ ንኤውሮጳ ሒዛ ኣላ ማለት እዩ እዚ ጉዳይ እዚ ናብ ቀይ ባሕሪ ክመፅእ ከሎ ኣገዳሲ ክኸውን እዩ ግብፂ ዓብ ተራ ኣለዋ ምስ ግብፂ ድማ ዝለዓለ ሽርክነት ክንሰርሕ ክንፍትን ኢና ዝዓበየ ፓርትነርሽፕ ንፀጥታ ናይ ቀይ ባሕሪ እያ ትብል ዘላ ናይ ዩሮፕያን ዩኒዮን ማለት እዩ ንዓይ ክረኣየኒ ከሎ ኢትዮጵያውያን ነዛ ቪድዮ እዚኣ ካብ ኢትዮጵያውያን እየ ረኺባ እያ ኢትዮጵያ ገለ ነገር ክትገብር ከም ዘለዋ እዮም ዝብሉ ምክንያቱ መዓት ሓገዛትን መዓት ደገፋትን እዩ ዝረክብ ዘሎ እዚ ግብፂ ዝበሃል መጠን እቲ ብዙሕ ዝረኸበ ዕላማ ናቱ ድማ ንዓና ኮንቴይን ክገብር ስለ ዝደሊ ዘሎ ኣብ ጉዳይ ናይ ቀይ ባሕሪ ድማ ሞር ሓላፍነትን ፀጋታትን ይረኽበሉ ስለ ዘሎ መመሊሱ ናብቲ ጉዳይ እቲ ኢዱ ክእቱ ክገብር ስለ ዝኾነ ንዓና ፀገሚ እዮም ዝብሉ ዘለዉ ንኤርትራ ግን እቲ ዝበለፀ እዚ ስለምንታይ ኣነ ሕጂ በዛ ናተይ ርእቶ ኤርትራ ምስ ስዑድያን ግብፅን ፅቡቅ ዝምድና እንተለዋ ብፍላይ ምስ ኤውሮጳ ሕብረት ዝምድናኣ ንክትዕሪ ፅቡቅ ዕድል ምፈጠረላ ባህላ እየ ናተይ ገምጋም ማለት እዩ ብመንገዲ ግብፂ ጌርካ ምስ ኤውሮጳ ዘለካ ዝምድና ኤውሮጳ ምስ ኣሜሪካ ፅቡቅ ስለዘየለዉ ምስ ኤውሮጳ ዘለና ሽግር ክንፈትሓሉ ንኽእል መንገዲ እንተዝፍተን ክንደይ ደስ ምበለና ኣነ ናው ከም ዜጋ እያ ንሓሳበይ ዝህብ ዘለኹ እቲ መንግስቲ ድሮ ኣበጊስዎ ሂሉ ኸውን ማለት ቅድሚት ኣቐዲምካ ናይ ምሕሳብ ክእለት ኣለዎ በቲ ናተይ ርእቶ ክርኢ ከለኹ ከምዚ ዓይነት ዳይናሚክስ በቲ ፓርትነር ናትካ ጌርካሲ ስራሕ ክስራሕ ኣለካ እዩ ዝበሃል እዚ ግብፂ ቀረባ መሻርክትና እንተላ ንኤርትራ ድማ ትደልያ እንተላ ምስ ኤውሮጳ ዘለና ፀገም ብመንገዲ ግብፂ ጌርና ሽምግልና ወይ መንጎኛ ግብፂ ጌርካ
ተዘራሪብካ ክትፈትሓሉ ትኽእል መንገዲ እንተዝህሉ ክንደይ ደስ ምበለና ምክንያቱ ምስ ኤውሮጳ ሽግርና እንተድፍታሕ እቲ ናይ ኣሜሪካ እውን ድኾነ ምኾነ ስለዚ እሳ እውን እዚኣ መድረክ እዚኣ እውን ኤርትራ ኢፌክቲቭሊ እንተትጥቀመላ ኣነ ደስ ምበለኒ ብሓፈሻ ግን ነቲ ኩነታት ዳኒ ኣብዚያ ኢልወሉ ባገረ ክውድእ Saudi Arabia's foreign minister is visiting Washington this week, while a whole lot of geopolitical activities are going on, including what the Trump administration has been doing in Venezuela, making a regime change, and also pushing toward what it calls its Monroe Doctrine, but the Western Hemisphere, threatening Colombia, some Central American countries, and even Greenland. While at the same time, Saudi Arabia has been making very assertive actions in Yemen, taking military strikes in Yemen. More importantly, how does all this affect Eritrea? ብሓፈሻ እዚ ዳይናሚክስ ዝካየድ ዘሎ ዳኒ ብእንግሊሽ ፅቡቅ ዝኾነ ትንተና ሂብሉ ኣሎ ብሓፈሻ ኤርትራ ዝበለፀ መድረክ ኣለዋ ነዚ ኩነታት እዚ ቀልጢፋ ምንቅስቃሳት ገይራ ናብ ረብሓ ክትቅይሮ ድሮ ብዙሕ ነገር ንኤርትራ ዘርብሕ ኩነታት ይፍጠር ስለ ዘሎ ኤርትራ ድማ ነዚ ሃጓፍ እዚ ተጠቂማ ኩሉ ዘለዋ ሽግራት ፈቲሓ ናብ ምዕባለ እንቅስቃስን ክትጎየሉ ትኽእል መንገዲ ክንፈጥር ክንክእል ኣለና we must do that እዚ ንብሎ ዘለና ሳክት ስለ ዘረባ ከምዘይኮነ ምክንያቱ ንሕና ንዓና ኣብ ሽግርን ኣብ ገለን መጀመርያ እቲ ብልፅግና ዝበሃል ንዓና እንታይ ገብረና ይድፍትን ዘሎ ወይ እውን ከመይ ገይሩ ንዓና ካብቲ ኩነታትና ከተራርፈና ይደሊ ኣሎ ሳዕ ክንደይ ኣንፃርና ኣጀንዳታት የበግሳሎን የዋፍራሎን ክንርኢ ክንፍትን ኢና ግን ብኡ መንፅር ድማ ኤርትራ ሱቕ ኢላ ነቲ ዝኸይድ ዘሎ ኩነታት ከም ድሌቱ ንክገብሮ ከተፍቅደሉ የብላን ሓንቲ ካብቲ ዝበሃል ዘሎ ሓደ ክራይሲስ ግሩፕ ዘውፅኦ ሪፖርት ስምዑ ነው ፕሬዝዳንት የኢትዮጵያ የውስጥ ታጣቂዎችን ኢሳያስ እያሰለጠኑ ነው በሚል እንደሚከሱ ዓለም አቀፉ ተቋም ገለጸም። በኢትዮጵያና ኤርትራ መካከል ያለው ውጥረት ወደ ጦርነት ካመራ ቀጠናው ወደ ለየለት ቀውስ ይገባል ሲል ክራይሲስ ግሩፕ አስጠንቅቋል። በርስ በርስ ጦርነት ውስጥ ካለችው ሱዳን በተጨማሪ በኢትዮጵያና ኤርትራ መካከል ያለው ውጥረት ወደ ጦርነት ካመራ የምስራቅ አፍሪካ ቀጠና ወደማይቀለበስ ችግር የሚሸጋገር ስለመሆኑም አንስቷል። ተቋሙ ይህንን የገለጸው በፈረንጆቹ 2026 ሊከሰቱ የሚችሉና የሚቀጥሉ ከምትሪእዎ ዘለኹም እዚ ክራይሲስ ግሩፕ ዝበሃል መንጎ ኤርትራን ኢትዮጵያን ኩናት ከጋጥም ይኽእል እዩ ዝብል ዘረባ ኢና ንሰምዕ ዘለና እቲ ዘገርም ዘሎ ኩነታት ደይመደይ ተባሂሉ ዝግበር ድራማታት እዩ እዚ ኣብ መንጎ ኤርትራን ኢትዮጵያን ኩናት ኣየጋጥምኒ ወይ እውን ኣብይ ኣሕመድ ኩናት ክገብር ኣይክእልኒ ንምባል ኣይኮነን ግን ኢትዮጵያ ኣብ ልዕሊ ኤርትራ ኩናት ክትውሽ ትኽእል እያ ከይብሉ ኢሎም እዮም ናብ ኤርትራ ዘፀጉዕዎ ዘለዉ ንክልቲአን ሃገራት ማዕረ ኩናት ዝደልያ ከም ዘለዋ ገይሮም ዝገብርዎ ዘለዉ እዚ ኸ እንታይ ዘርእየካ እቲ ሚድያ ክንምንታይ ሻራዊ ወይ ከዓ ባያስ ከም ዘለዎ ኣንጻር ኤርትራ ማለት እዩ እዚ ኸ ሓድሽ ነገር ኣይኮነ ሎሚ ዝመፀ ኣይኮነ ሎሚ ጠጠው ክብል እዩ ንብሎ ነገር እውን ፅባሕ ጠጠው ክብል እዩ ንብሎ ነገር እውን ኣይኮነን ብሓፈሻ ኣብ ሱዳን ዘሎ ኩነታት ፅቡቅ ገይሮም ይፈልጥዎ ኣለዉ እሳቶም ኣብ ሱዳን ዘሎ ኩነታት ይርእይዎ ኣለዉ ኣብ መንጎ ኢትዮጵያን ሱዳንን ዘሎ ኩነታት ይርእይዎ ኣለዉ ብሓፈሻ ግን ናይ ኤርትራ ናይ ኢትዮጵያ ድማ ኣካል ናይቲ ከጋጥም ዝኽእል ብምባል ምስቲ ዓበይቲ ቴንሽንስ ቆፂሮም ኢትዮም ኣለዉ ኣነ ክሪኦ ከለኹ ግን ኩሉ እቲ ዝበሃል ዘሎ ኤርትራ ካብቲ ኩናት ጠቕላላ ኣብቲ ኩናት ዘይተሳተፈሉ ኩነታት ዕድላት እውን ከም ዘሎ እየ ዝርኢ ብፍላይ ናይ ቻይና መርገፂ ኣብዚ ጉዳይ እዚ ነዚ ዕንዳራ ናይዚ ዕሸል ጠጠዋ ምባል ዓብ ግደ ክህልዋ ይኽእል እዩ ምክንያቱ ኣብይ ኣሕመድ እቲ ኩናት ኣነ ነዚ ሰብ እዚ ክትኣምኖ ኣዝዩ ከቢድ እንድዩ ሓይልካ ጥራይካ ክፀንሕ ዘለካ ዝብል እምነት እዩ ዘለኒ ምክንያቱ ንሱ እታ ናብ ኤርትራ ትግበር ዘላ ፕሮፓጋንዳ ኣመናያ ተድልዮ ዘላ ብዓብዩ 10 ግዜ ንኤርትራዊ ኣንጻር ኤርትራ ዝግበር ጎስጓስን ፀገማትን ንኤርትራ ልክዕ ሓፊዱ ኩናት ክጅምር ከም ዝኽእል ዘምስል ማለት እዩ ኩሉ ዓነ ዝገብሮ ዘሎ ንኤርትራ ናብ ቁጠባዊ ልምዓት ተበጊሳ ዓበይቲ ለውጢ ንኸይትገብር እዩ ዝገብራ ዘሎ እዚ ወላት ሚድያ እውን እዚ ክራይሲስ ግሩፕ ደገሎ ደኢሎም ዝገብርሉ ዘለኻ ኣካል ናይቲ እዩ ንሱ እንታይ ይገብር ኣሎ ራእዩ እዚ ንዓና ናብ ኩናትን ወረብ ኩናትን ዓሰብ ክምንጥላይ ደለዎም መጻኹም ደገለ ደኽብል ከሎ የሚገኘው ከአዲስ አበባ 40 ኪሎ ሜትር ርቀት ላይ በቢሸፍቱ አቡሴራ አካባቢ ነው። ይህ አቡሴራ አካባቢ የኢትዮጵያ አየር መንገድ አዲሱን የቢሸፍቱ ዓለም አቀፍ አውሮፕላን ማረፊያ በሚጠር ይህ አውሮፕላን ማረፊያ ከም ትሪእዎ ዘለኹም ሓደ ዓብይ ሓድሽ ኤርፖርት እምነ መሰረት የውርድ ኣሎ እቲ ኣብ ኣፍሪካ ዝዓበየ ኤርፖርት ዝበሃል ንዑ ንክሰርሕ እምነ መሰረት የውርድ ኣሎ
ንሱ ኣብ ዓዱ ዓበይቲ ፕሮጀክታት ክግበር ይብገስ ኣሎ ብሚድያ ናቱ ብሰራዊት ናቱ ብጀነራላት ናቱ ግን መዓልታዊ ንኤርትራ መጻኹ ወረርኩ ሓስኩ ክብል ይዝውዕል ዘሎ እንታይ ርዳእካ ካብዚ መጀመርያ ክወርር ኣይክልኒ ወይ ክፍትን ኣይክልኒ ትብሎ ሃገር መራሒ ከም ዘይኮነ ህዝቢ ዝጭፍጭፍ ዘሎ ኣብ ካልእ ኸይዱ ክገብሮ ይክልኒ ክንብል ኣይንኽእል ኢና ግን ናይ ብሓቂ ከም ኤርትራውያን ድማ ውሳነ የድልየና ኣሎ ጥራይ ባህላይ ኣነ ምክንያቱ እዚ ሰብ እዚ ንዓና ብዙሕ ግዜ ኣብዚ ኤርትራ ናብ ቁጠባ ክትከይድ ኣለዋ ክንብል ከለና ሓደጋ እንዲ መፀና ዘሎ ተባሂሉ ዝፀሓፈልና ኣብዚ ኩሉ ግዜ ኣብቲ ቻነልና ሲ ኣብ ኤርትራ እኮ መልሲ ወሃብኒ መልሲ ህንፃይ ንጅምር ኢና ሓደጋ ስለ ዘለና ገለ ይብሉን እዮም ኣብ ኤርትራ መልሲ ሳይተዋሃበን ኣሎ ግን ኣብዚ ደገ ዘሎ ሰብ ግን መብዛሕትኡ ግዜ ሃገር ኣብ ምንታይ ኣላ ሓደጋ እናመፅኣ ከሎ ይብል ንዓኸ ናብ ሓደጋ ክትወካ እናበለ ንሱ ልምዓት ናቱ ገንዳ ጋዝ ጀመርኩ ዶ ሓድሽ ኤርፖርት ጀመርኩ ዶ ሓድሽ ኮሪዶር ልምዓት ጀመርኩ ዶ እናበለ ንዓዱ ሕማቁን ፅቡቅን ይሰርሕ ኣሎ ንሱ ጠጠው ኣይበለን ንዓና ግን መንእሰያትና ኣብ ግንባራት ጠጠው ኢሎም ዝኾነ ይኹን ልምዓት ክንገብር ከም ዘይንኽእል ጆሆ ክሕዘና ይዘሊ ዘሎ እንታይ ምርጫ እዩ ዘለና ኣብዚ ወዱ እንታይ ክንገብር ኣለና እዩ ትሕቶ እወ ኩናት ክገብር ይኽእል እዩ መጅ እውን እንተኾነ ካብቲ ዝብሎ ዘለዎን ካብቲ ዝገብሮ ዘለዎን ሲ ካብ ተራ ሰባት ዘይኮነስ መዓልታዊ ዘርከበ ኣፎም ዝኸፈተ ካብቶም ቀዳዳ ዝኾኑ ወታደራዊ መራሕትናቱ ዝሰምዖ ዘለና እዩ ጥግናው ባለስልጣናት አብለው እንደነበር ታይዘው መታየቶች በኩል አሁን ነቅተናል ባርበር እናገ ኩላም እዚኣቶም ሪናዮም ኢና ኣብ ነፍሲ ወከፍ ኩነታት ናቶም ንኤርትራ ክንወራ ኢና ኣብ ደገ ባሕር ክንወስድ ኢና ከምዚ ክንገብር ኢና ዓሰብናትና እዩ ይብፅሓና ነይሩ እዩ እንዳሓትኖና ነይሩ እዩ እንዳሞና ነይሩ እዩ ክብሉ ዳርጋ ኣፀሊሎምና ዘለው እዮም ግን again ንሱ እንታይ ይገብር ኣሎ እዚ ግብረ እከየ ዝብሎ ኣነ ንሱ ዓዱ ከማዕብል ይጎይሎ ንዓና ግን ኣብ ናይ ኩናት ጅሆ ክሕዘና እዩ ዝፅዕር ዘሎ ስለዚ ምርጫ ናይ ኤርትራ ኣነ ብናተይ ምርጫ ሃገሩ እናተቃፀለት ከላ ፋኖ እናቃፀልዎ ከሎ ኤርፖርት ክገብር እየ ዝብል እንድሕር ኮይኑ ንሕና እውን ዝመፀ ይምፃእ ክንበገስ ኣለና ባህላዊ ኣነ ዝመፀ ይምፃእ ኣተይ ሪቶ ማለት እዩ ዝመፀ ይምፃእ ኣይ ሪሊ ሆፕ ኣብዚኣ ሕጂ ትመፅእ ኢንተርቪው ፕሬዚደንት ኢሳያስ ክሊር ዝኾነ ንፁር ዝኾነ ናይ ንበገስ ዝብል ሓበሬታ ክበና ምክንያቱ እዚ ተመን እዚ ዕላማ ናቱ ኣብ ፈቐዱ መጋባያ መመፅኡ ኤርትራ ምዕባለ የብላን ኢሉ ከዳኽም ግን ኤርትራ ናብ ምዕባለ ንኸይትኸይድ ድማ ብኩናትን ወረ ኩናትን ኣብ ናይ ኩናት መንፈስ እትይዋ ነታ ሃገር ዝኾነ ይኹን ምንቅስቃሳት ክገብር ከም ዘይትኽእል ገይሩ ከኣስራ ንሱ ግን ተለቂሑን ተመርቂሑን ከም ትሪእዎ ዘለኹም ኣብ ዓዱ ምዕባለታት ክገብር ብኡ ገይሩ ድማ ናይ ቴክኖሎጂክን ናይ ካልን ዕብለላ ምስ ኣጋጠመ ድማ ንኤርትራ ሓናኒቑ ካልኦት ኩሉ ማሕበረሰብ ዓለም ንበቲ ረብሓ ክሕዞም ስለ ዝኽእል ኣንፃር ኤርትራ ጎነይ ደው ክብሉ ይኽእሉ እዮም ሕጂ ኣይኮነን ሜቢ ድሕሪ 20 ዓመት ይሓስብ ኣለኹም ስለዚ እዚ ሰብ እዚ ሎሚ ቻይና እሚኖ እሞ ገለ ወይ ገለ ካብ ቻይና ዕዳ ስለ ዘለዎ ንሶም ዝበልዎ ሕራይ ኣሎ ግን ሰብ እዚ ፍፁም ዝእመን ሰብ ኣይኮነን ብሓፈሻ ኤርትራ ኣይ ሆፕ ነዚ ጉዳይ እዚ ሪኣ ፕሬዚደንት ሃገር ኤርትራ ሓደ ኣገዳስን ህዝቢ ኤርትራ ከበስር ዝኽእል ጥዑም ዜና ሒዙ ክቐርብ ትምኒትና ንገልፅ ማለት እዩ ብሓፈሻ ካልእ ቀፂሉ እዚ ናይ ዓፋር ኣጀንዳ ስቕ ኢላ ትቕፅል ዘላ እዮም ዝብሉ ዘለዉ ተሰለፉ ክልተ ተቃወምቲ ሓይልታት ኣገዛዝኣ ፕረዚደንት ኢሳያስ ኣፈወርቂ ብቕልጡፍ ንምዕላው ክንተሓባበር ይግባእ ብምባል ሓበራዊ ስምምዕ ቃልሲ ተፈራሪሞም ኣለዉ እዞም ክልተ ተቃለስቲ ውድባት መሰረቶም ህዝቢ ዓፋር ኤርትራ ዝገበሩ ኮይኖም ንዓመታት ነንበይኖም ቃልሲ ከካይዱ ፀንሖም ሓበራዊ ፀላእ ስለ ዘለና በበይንትና እንገብሮ ቃልሲ ይኾነና ዝበሉ ተቃወምቲ ሓይልታት ኤርትራ ብሄራዊ ጉባኤ ዓፋር ኤርትራን ውድብ ዲሞክራሲያዊ ቀይሕ ባሕሪ ዓፋርን ከም ዝኾኑ ድማ ማዕከን ዜና ዶይቼ ቬለ ገሊጹ ኣሎ ከመ ፀብጻብ እቲ ጀርመናዊ ማዕከን ዜና እንተኮይኑ ድማ ብሄራዊ ጉባኤ ዓፋር ኤርትራን ውድብ ዲሞክራሲያዊ ቀይሕ ባሕሪ ዓፋርን ኣንጻር ስርዓት ግደፍ ብብረታዊ ቃልሲ ንምምካት እዮም ኣብ ሰሙን ሓበራዊ ስምምዓት ፈሪሞም ዘለዉ ናይዞም ክልተ ተቃወምቲ ውድባት ኣንጻር መንግስቲ ኤርትራ ዝተገብረ ስምምዕ ድማ ኣብ ኢትዮጵያ ከተማ አዲስ አበባ ከም ዝተኻየደን ምፍላጥ ተኻይደ ኣሎ ኣብቲ ዝተኻየደ ስምምዕ ኣመልኪቱ ንማዕከናት ዜና መግለፂ ዝሃበ ኣባል ፈጻሚ ስራሕን ኣፈኛን ብሄራዊ ጉባኤ ዓፋር ኤርትራ እዚኣ ጉዳይ ናይ ዓፋር ትብል ቅድሚ ሕጂ እውን ነጊረልኩም እየ እዛ ናይ ዓፋር ኣጀንዳ መሰረታ ካብ ኢማራት ምዃና ነጊርናኩም ነርና ስለዚ ከመይ ኢላ ክትመውት ምዃና ክትርዳእኩም ክትክእል ኣለዋ ገለ ካብተን ብጎረርአን ክሕነቓ ዝኽእላ ሕንቕ ኢለን ክሞታ ዝኽእላ ፕሮጀክት እያ ዝብል እምነት ኣለኒ ምክንያቱ እቲ ናይ ኣጀንዳ ናይ ብልፅግና ናይ ኢማራት
ንኩለን ሃገራት መቃቂልካ ፖለቲካ ምስራሕ ስለ ዝነበረ እዛ ጉዳይ እዚኣ እውን ስቲል ኣብ ስለ ዘሎ ክትቅፅል ትኸውን እያ ንዝተወሰነ ግዜ ግን ልክዕ ከምተን ካልኦት ተሓኒቐን ዝሞታ ዘለዋ ከምዚ ናይ ውንጅር ዝኾና ፕሮጀክትታት ከምአን ተሓኒቓ ክትመውት ትኽእል ጉዳይ ምዃና እዛ ናይ ዓፋር ክትበርሃለ ጀሚራ ኣላ ብዝኾነ ንቐፅል ሓንቲ ብዝያ ዝብልዋ ዘሎ ናብ ኤርትራ ክሰግር የሽዑ ገባሕሪ ለሕቶ ምልዓልካ በቲ ጅምራት ሒዛ እቲ ብልዓላውነት ኤርትራ ኣይደራደርን እዩ ትብል ሕወሓት ዕንቅፋት ከይኾና ክሰግ ከም ፀንሐ ዝፍለጥ እዩ ብፍላይ ኣብ መንጎ ሕወሓትን ህግደፍን ዝተፈጥረ ፅምዶ ነቲ ኢትዮጵያ ብሓይለይ ከመልሶ እየ ዝበለቶ ኣፍ ደገ ባሕሪ ንምሕናቕ ዝተሓሰበ ዝምድና ከም ዝኾነ መንግስቲ ኢትዮጵያ ብዓውታ ክገልፅ ፀኒሑ ኣሎ ማዕከናት ዜና ኢትዮጵያ ገንጣይ ኣስገንጣይ ዝብል ሓርጋት እናሰጓዓ ኢትዮጵያ ኣፍ ደገ ባሕሪ ብሰንኪ ሕወሓት ከም ዝሰኣነት ዘመላኽቱ ተረኻት ይደጋግማ ኣለዋ ካብዚ ብተወሳኺ ነባር ኣመራርሓ መንግስትን ነባር ኣዘዝ ሰራዊትን ኢትዮጵያ ዝነበሩ ተጋሩ ናብ ማዕከናት ዜና ኢትዮጵያ እናተሰሓቡ ኣብ ኣድላይነትን ዋንነትን ኣፍ ደገ ባሕሪ ክዛረቡ ይረኣዩ ኣለዉ ሕጂ ድማ ተቃወምቲ ውድባት ትግራይ ኣብ ጉዳይ ኣፍ ደገ ባሕሪ ምስ ማዕከናት ዜና ኢትዮጵያ ክዛረቡ ጀሚሮም ኣለዉ ኣብ ዘመነ ኣክሱም ዝነበረ ስልጣነ ኢትዮጵያ ምስ ኣፍ ደገ ባሕሪ ዝተተሓዘ እዩ ነይሩ ኣፍ ደገ ባሕሪ ንኢትዮጵያ ስትራቴጂካዊ ረብሓ እዩ ንነዊሕ ዘመናት ወናኒት ኣፍ ደገ ባሕሪ ዝነበረት ሃገር ኮነ ተባሂሉ ክትግለል ተገይሩ እዩ ክብል ፕረዚደንት ንጹራት ዘራራታት ነገርና ናይ ትግራይ ጀኖሳይድ on the exchange of ዓሰብ ኢዳ ጌርናዮ ኢልኩም ንእንተን ዓሰብ ክንብል ኢና ናይ ትግራይ ጀኖሳይድ ኣብ ትግራይ ዝተፈጸመ ጌርናዮ ምክንያቱ ኣቐሚጥዎ እዩ ኣፍትዋና ናይ ትግራይ ንጥቃዓት ምስ ተሰማምዑ ዓሰብ ጎብነየ ነይረ ዓሰብ ክንጥቀመሉ ምሰና ፅንሑ ኢሎምና ክሳብ መዓዝ ኩናት ወሊዖም ኣብ ልዕሊ ትግራይ ዘርኢ ምፅናት ክሳብ ዝፍፀም ካብኡ ንሕና ሶፍት ሃርት እኔና ነቲ ካሊእ ትሪኦም ኣለኹም ንዓቢ ንምድሓን ዝግበር ዘሎ ዘረባ ንዓቢ ንምድሓንን እንጌራ ናይ ዓብን ኣበል ናይ ዓብን ንምብላዕ ዝግበር ዘሎ ድራማ እዩ ኣብ ትግራይ ዝተኻየደ ጀኖሳይድ ደገለዶ ዓሰብ ንክረክብ ኢሉ ፕራይም ሚኒስተር ዓሰብ ክንበካ ኢና ስለ ዝበሎ እዩ ምስ ናይ ኤርትራ ፕሬዚደንትን ገለን ተማኺሮም ኣብ ትግራይ ዝያድ ገይሮማ ኣነ እኳ ኢለኩም እየ ብቀደም ጥዕና ዘለዎ ዝነበሮ ሰብ ኣይኮነን ካብ ኩነታት ፅምዶን ገለን ከይመፅእ ከሎ ኣቢለ ዝበልኮ ሰብ ቀናን ዝኾነ ተሓሳስባ ዘለዎ እዩ ንዓቢ ንከትሕን ኢሉ እዩ እጂ ንዓሰብ ንክረክብ ኢሉ እዩ መራሒኻ ዳ ኣይኮነን እንታ እንታይ ማ ከዛርቡና እዮም መራሒኻ እንድሕሪ ኮይኑ ክሓለልካ ይግብኦ ዘይ ንዓኻ ብዓሰብ ሸይጥካ ምኻውን ላዕሊ ውርደት እንታይ ኣሎ ዓሰብ መሬት እዩ መሬትካ እውን ኣይኮነን ወደብካ ኣይኮነን ዓሰብ ክረክብ ኢሉ ንዓኻ ጀኖሳይድ ክፍፀም ኣፍቂደለ ሕሊፊ ይብኒ እንድሕሪ ኢልካ ኪድ ምስኡ ተኻሰስ ናብ ኤርትራ ደምፅእ ምክንያት ይብልካ ስለዚ ከም ንሪኦ ዘለና ዘርከበይ ናብ ኤርትራ ገጾም ምንብሃቑን ዘሎን ዘየሎን ኣንጻረ ኤርትራ ምዝራብን ንቡር ስለ ዝኾነ እዩ ስምዖ ንእሽተይ ድሓን ዓሰብ ከካ ተኮይኑ ትግራይ ነጥፍ ናይ ትግራይ ልሂቃን ነጥፍ ትግራይ ነጥፋ እያ ፕሪቶርያ ስምምዕነት ክንፈራረም ከለና ትግራይ ዝነበረ ኩናት ደው ክነብሎ ከለና ሓሪቆም ተባኢሶምና ሕዚ ኣብዚ ጉዳይ እዚ ከክንዲ ዓሰብ ከክንዲ ስልጣን ከክንዲ ለጅትመስ ናይ ፖለቲካል ለጅትመስ ምርካብ ተባሂሉ ግዳይ ተገብረት ትግራይ ሓውዚ ኣብ ክልተ ተመቂልና ኢና ንሓስቦ ካሊእ ንመሪሕነት ክተጥቅዕ ተባሂሉ እዩ 1 ሚልዮን ሞይቱና ዝበሃል እምበር ማስረጃ የለ ቁፅሪ የለ እዩ ቪክቲም ኮንካ ዶ ቁፅርካ ኣንደርማይን ትገብር ኢኻ ወንጀርኖ ኣብዚ ብግልፂ ኣቐሚጣ 1 ሚልዮን ሞይቱ 1 ሚልዮን ግዛዕና ለን ትግራይ ነፈራርሑ ኣለና ከይምክት ምእንቲ ኢላና ብሓፈሻ ከም ትሪእዎም ዘለኹም እቲ ቀውሲ ናይ ትግራይ እቲ ፖለቲካል ዲስኮርስ ከምዚ ንሪኦ ዘለና ኢና ተጋሩ ደለዋ ናይ መወዳእታ ምስ ትግራይ ሓዊሶም ኣብ ልዕሊ ኤርትራ ዝሃርምዋ ዘለዉ ካስምዑ በኤርትራ በኩል ዱባይ ሊላክ የነበረ እጅግ ከፍተኛ መጠን ያለው ወርቅ 1.8 ቶን ወይም 18 ኩንታል በመንገድ ላይ መጥፋቱ ተከትሎ በህወሓት ጀነራሎችና በኤርትራ ወታደራዊ አመራሮች መካከል ከፍተኛ አለመግባባት መፈጠሩን የህወሓት የውስጥ ምንጮች አጋለጡ። ጉዳዩን በቅርበት የሚከታተሉ ምንጮች እንደገለጹት ይህ ህገወጥ የኮንትሮባንድ መስመር ባለፉት ወራት በኢዛ ከም ትሪእዎም ዘለኹም እጂ ድማ ወርቂ ካብ ትግራይ ወፂኡ ብኤርትራ ከይ ዝነበረ ጠፊኡ ኣሎ ገለ እዮም ዝብሉ ዘለዉ ትጅቲ ናብ ኤርትራ ገፅካ ዝግበር ክስን ሓሶትን ሸፈጥን መወዳእታ ስለ ዘይብሉ ገሊኡ ኣብኡ ከለካ ሸፈፍ ኢልካ ምሕላፍ እዩ ሓንቲ ናይ መወዳእታ ኣብ ኢትዮጵያ በዚያ ጌርና ክንውድ ናብ ኤርትራ ክሰግድ ታሪክ ለረጅም ዘመናት በነፃነት የኖረች ሀገር የታሪክ ሀገር እንዳሁኑ ያለ ክፉ አስተዳደር ክፉ አመራር ገጥሟት አያውቅም። የከፋ በታሪክ በጥቁር ቀለም የተጻፈበት ዘበና አቤን ኢትዮጵያውያን ኣብ ታሪክ ከምዚ ዓይነት ሕሰም ርኢና ይንፈልጥን ኢና ይብሉ ኣለዉ። መቸም
ኢትዮጵያውያን ዘበና አቢ ከመይ ያለው እንታይ ወርዶም ኣሎ ትኩነታት ንግዜ ዝግደፍ ኮይኑ እዚ ንሕና ጉዳይ ማቲና ዘንትን ክንብል ኣይንኽእል ኢና ከቢድ ብድሆ ገጢሞም ከም ዘሎ እዮም ዝዛረቡ ዘለዉ ንዓና ግን ቀንዲ ዘገድሰና እዚ ሰብኣይ እዚ ብሩኽ ኣይኮነን ንዓና እውን ሽግር ክፈጥረና ዝኽእል መራሒ ምዃኑ እዩ ዝንገር ዘሎ ሓንቲ ደስ በለትኒ እዛ ዜና እዚኣ ደጊመ ደጋጊመ እውን ከምፃልኩም ዝደልየ ስምዕዋ እስኪ ሓዱሽ ፍሉይ ዝተባሃለ ዘመናዊ ቴክኖሎጂ ከም ዘተኣታተወ ተገሊጸሎም ፍሉይ ዘመናዊ ዝተባሃለ ዲጂታላዊ ስርዓት ኣብ ጉዳያት ጉምሩክን ንግድን ኤርትራ ዝሕግዝ ከም ዝተኣታተወ ተገሊጾም ኤርትራ ናብ ምቅልጣፍ ቁጠባዊ ዘመናዊ ስርዓት ንግድን ምምችቻን ብዝወሰደቶ ስጉምቲ ሓዱሽ ዝተራቀቐ ዲጂታላዊ ስርዓት ምሕደራ ጉምሩክ ከም ዝመረቐት enhances trade facilitation with new digital customs management system. In a significant step toward economic modernization and enhanced trade efficiency, the state of Eritrea has launched a cutting-edge digital customs management system. This initiative replaces an outdated legacy platform in use since 2007 with a more advanced, flexible digital solution designed to streamline customs processes, reduce delays. ከምዚ ንሪኦ ዘለና እዚ ናይ ግምሩክ ናይ ኤርትራ ወይ እውን ኣታ ውሽጢ ሃገር ንዑ ቴክኖሎጂካዊ ወይ ከዓ ዲጂታላዊ ንምግባር ዝተወስደ ስጉምቲ ብዩኤንዲፒ ዓብዪ ክብሪ ዝግብኦ ዓብዪ ኣገዳስነት ዘለዎ እዩ ኣብ ሓድሽ ዓመት ብምዃኑ እዚ ፕሮጀክት እዚ ንግዲ ናይቲ ሃገር ኣታውን ወፃኢ ናይቲ ሃገር ንክትገብር መንግስቲ ዝኣክል ኣታዊታት ንክረክብ እቲ መስርሕ ናይ ኣታውን ወፃኢን ድማ ብስሉጥነት ንክኸይድ እቲ ዝበለፀ ተበግሶ ክግበር ዝኽእል እዚ እዩ ዩኤንዲፒ ድማ ዓብዪ ክብሪ ኣለና ዓብዪ ምስጋና ኣለኒ ኤርትራ ኣብ ልዕሊ እዚ ካልእ እናወሰኸት ክትከይድ ኣብ ልዕሊ እዚ ካልእ እናነደቐት ክትከይድ ኣብ ልዕሊ እዚ ኣማሓየሸት ክትከይድ ኢና ተስፋ ንገብር ብሪልየንት ፕሮጀክት ካብ ዘለናዮ ክንቅፅሎ ዘለና ሓደ ካብቲ ከምዚኦም ዓይነት ቦልድ ዝኾኑ ኣገደስቲ ነቲ ቁጠባ ዓብ መሰረት ክኾኑ ዝኽእሉ ነገራት ክግበሩ ተስፋ ንገብር ንእሽተይ ኮይኑ ዝረኣየካ ምክንያቱ ብቐጥታ ከይትሪዮ ስለ ትኽእል እዩ እዚ ግን ዓብዪ ቀላሲ ቦታ ክፃወት ዝኽእል እዩ ኮላይ ዋላ ብኢትዮጵያውያን ከማን ማዕረቱ ኣብ ልዕልና ዘለዎም ፅልኢ ብዙሕ ብዛዕባኡ ክዛረቡ ኣብ ፖስት ገይረ ኣለኹ መዓት ፅልኢ ዝመፀኒ ዘላው ግን this is a project that ናይ ብሓቂ ኤርትራ ንፅቡቅ ተበግሶ ዩኤንዲፒ ድማ ዓብ ምስጋና ዝግብኦ ነዚ ፕሮጀክት እዚ ንኤርትራ ብምሕጋዙን ምስልጣኑን ፅቡቅ እዩ ምናልባት ሓንቲ ናይ መወዳእታ እዚኣ ክበኩሞ ዋላ ብቐጥታ ታሪክ ተዛዋርግ ድነሲ ኣድረስ ገብሮ ማለት እዩ ግን በዚ ናይ ስትራቴጂ ናይ ፅምሎ ተራሪእናዮ ክልል ትግራይ ምስ ኤርትራ ዳይረክትሊ ገለ ተመሓደረሉ ተሰርሓሉ ጉዳይ መንግስቲ ንመንግስቲ ዝኸውን ነገር ኣይኮነን ኢንፋክት ብኸምኡ እዩ ካብቲ ኦፊሻል ውፅእ ኢልካ ህዝቢ ንህዝቢ ኮይኑ ንካልኦት ዝግደፍ ማለት እዩ ስለዚ ኣብ ገሊኡ ናይ ሓፈሻዊ እቲ ናይ ሶምን ኢና ዘለና እዚ ክንገብር ኢና ክበሃል ከሎ ንኤርትራውያን ካልእ ዕላዊ ዝኾነ ናይ መንግስቲ ኤርትራ ፖሊሲ ንህዝቡ እዝን ውጥናት ኣለና ኣብዝን ክንሰርሕ ኢና ኢልካ ካልእ ዕላዊ ዝኾነ መገዲ ዘሎ ዕድላት ከየምልጠናስ እንታይ ተገበርና ሓይሽ ኣብ ጭብጢ ዝተመርኮሰ ዝብል ሕቶታት ተዝለዓል ብለኒ ይኽብል ፀኒሑ ብርግፅ ንዓይ እውን ንስኡ ብፍላይ ዋላ በዓል ቀጠር እውን ደሓን ኩነታት መስተተው ሓደ ኣብቲ ናይ ኣሰላልፋ ናይ ጋልፍ ምስ በዓል ስዑድያ ከም ዘለዋ እዩ ዝረኣየካ ካልኦት እውን ዝረሳዕ ክኸውን ይህልዋ ኮነ ሱዳን ከኣላ ብርግፅ ብሓፈሻ ናይ ፕሬዚደንት ናይ ኤርትራ ኣብዚ እዋን እዚ ዝግበር ኢንተርቪው ናቱ ንዑ ፎርካስት ንክገብሩ ዝተዘራረብዎ እዩ ወጣባ ዳንኤል ከምኡ ድማ ኤሪ ኢንተግሪቲ ሚድያ ጋዜጠኛ ተወልደ ዝገበሮ እዩ ነይሩ ኣብኡ ከይድኩም ስምዕዎ ፕሊዝ ቨሪ ኢንትረስቲንግ ኢሳያስ አፈወርቂ ከምቲ ቀደም ዲዋላ ባህል ስታይል ምስ ህዝቢ ሕቶን መልስን ክገብር ምስ ህዝቢ ክዕለሉን ፅቡቅ እዩ ምክንያቱ እንታይ መስለካ ሕጂ ኣነ መብዛሕትኡ ናተይ ግምት ጌጋ ክኸውን ይኽእል ኣይፈልጥን ግን ህዝቢ ኤርትራ ክሳብ ሕጂ ክከላኸል ክምክት እዩ ፀኒሑ ብዙሕ ናይ ኢንፎርሜሽን ሃብታም ኣይኮነን ድሓር ዋላ ህዝባዊ ግንባር ከማን በቃቐት እዮም ኢንፎርሜሽን ኣብ ምንጋር ገለ መለ በቃ ዋላ እቲ ዝሰርሕዎ ዘለዉ ነገር ንምንታይ ኢኹም ንህዝቢ ዘይተርእይዎ ገለ ተልካ ንሓንቲ ህዝቢ ባዕሉ ሪአሎም ዶ ብዙሕ ከምዚ ዘድሊ ይኮነን ገለ እዮም ዝብሉካ ሕጂ እንታይ እየ ክብለካ ደልየ ምስ ህዝቢ ዝገብሮ ቃለ መሕትት ተዝህሉ ነይሩ ፅቡቅ መኾነ ነይሩ እየ ድብል ማለት እዩ
قال أبتا ناي نتوت بعد ما brilliant حسب of course كم تقدم أبستفل عليه مدرخ مسز بزقبر زنبر interview كم ون أبزوان زي أدلايو at some point we need to get back to the basics تقدم نقبرو زنبرنا نيرترا دما نزب إيرتران منكس إيرتران بحادث تناني ونك خيد نزغل بدوتات نغسقر زقبر زنبر مسز بخا قفيل كامزر رابون I think وانو جزيوز طلبو حتوتاتيو ولا ون كجبر زي كل نجارات انتلو قينو إزن كنجبراين خلينا because إزن سلزة حصرنا يلكان زبيرترا منجار ون أقد تاسو قينو يسمع عني مغنياتو سب كلنا ناتو قمت جيرو نكخيد يزق الدفز اللو سلدي ملس لذي إيرترا بزوف تثبيت كبرا لا بزوانزي تثبيتات دما بخمي من قد خجبريو انتاي قوني هجي بزوح جزي خوسلا كلنا كيتكم تاع فيديو سمعوا هجي أبزيا مستي كل جزي أنا وش تعد صبغ نجر كسجارة ليس لزي ده اللي بقى غير يختصر كونها زانتان كابي كم زمت أنا إجرا مجدو كزنتولنا كمسيو ديزاينرات موديل نمدرخ ببحد خموتنا يوم مورال نهابكم تقبلوا لنا مچم إيرترا أب فاشن كم دم أبز سنة تباب تومن سيات أوزلو creativity ناتهم زيادة وينا نريو زلنا زحقوسيو زحبنيو بحلنا أنا معقاب ببحلنا أنا مخرع إيرترا ونت من النت نمحيال زقبر زلو سرح ما بحكي زمستيو أكد تاسيو أتمنى سيد ما زيادة أبي كم زحاب نريو لنا I hope تي لك كم زناي فاشن تراين قبرو زلنا نايت innovation نايت فترة ونت نايت business ون هذا معلتهم زوكا business انديو فاشن business يو مغنياتو سرح يزي جن أفتك هلا عود دما كم عينت كل حتى أنت زقبرلو مغنياتو زياتهم صبغ زخونة potential داعونيو شيء يخيديو كداني يخيديو أتهم كالو فترة ونت نبرد صار حزلو كندوز أكل داعا كيروح بخوليا دقيقة سلزي زيادة عن السون معرتنا فاشن نقبر زلنا أبو كان كيدن برنا فاشن سي يبقى حق تصبغيو يرعى إن بزقرة بعد ما زبالة عبيت كجبر كم زغل معناته دقة زول سبقة تاكسات فهم صم كجزن بس تكنولوجي كم تزغلوا دما زيوم سبا زياتهم well positioned ديوم زلوا نتنبرت نبدأ زلوا حزبهم بزي منقنيا أكالن وحدات دخص بوده يكونس كل سب صريحو مس زبوا داقتات أبدأ زلوا بقى تازر رخابلو عدل كفترة زغل كنتات ونالو سلزي I hope إذا كنتات زخمت نايلومي RSC أبزكود كفتني أبكال RSC ما كالكم زمسل كبكمي لايك جبرو شير جبرو ريتوهم من حسابكم من بهناس من قد قدفوا مزيح قد فكم نو حنت با سوري بزياز رسع كوالا زياز كسمعوا لي هان عيني قابقي كفل بتمزي كون اللي كتسعر كدك بزلني عقمي زور زيادة رفزيا زحونا سديد الله نحنتي قالوا أملاخ ناي أملاخ قرب تلي بدو تازلوا مسأز حلفو هيوتن نعان متبع عن زجبر درفيا كم هذا نفع ولا هذا مالتيو أب إيري ديفو برودكشن تبل وريدات لله نتاقوا بحكي أقداسي تياتا سرح سلزبلني حضرا هون كيتكم أب إيري ديفو برودكشن كيتكم أبو سمعوا حق زوو really بزحاتكم مكتبلوني خم جن special case لزغوني أبزجيري نقول لخاتكم كم تقولوني أنا قريف كقل خيتبلو this is a galaxy أنا عاتكم كازغونا نقبر نخون كيتكم هذا في كاس معكم هيكلني أبو خيتكم كسمعوا سلز دلخو thank you very much نغتل سبلوغا إريتراوي بلوم حدرخا عبيو عدلخا سبلوغا إريتراوي سبلوغا عبيو عدلخا سبلوغا إريتراوي